ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም፣ ከመይ ኢልኩም ቀኒኹም? ከምቲ ኩሉ ግዜ ሰላምኩም ትብሉ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ እዩ። ኣብ ዓለም፣ ኣብ ዓለም፣ ኣብዛ ንነብረላ ዘለና ዓለም እቲ ዝኸበረ እንታይ እዩ? ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎ መን እዩ? እዚ ኣብዚ ቅድመይ ዘሎ ህዝቢ ኤርትራ እዩ። ስለዚ ኩልኹም ሰላም ከም ትህልዉ ኣይጠራጠርን እየ እሞ፣ ሰላም ዝዘርእ ሰላም ስለ ዝዓጽድ፣ ደጊመ ሰላም፣ ከመይ ውዒልኩም፣ ከመይ ኣምሲኹም? እምበኣር ናይ ሎሚ ምሸት መደብና መደብ ደቂ ሓደ ልቢ፣ ከምዚ ፖስት ገይረያ ዘለኹ ወይ ከኣ ከንብበልኩም እየ ነቶም ኣብኣ ዘይረኣኹሞ ሕጂ ኣቲኹም ዘለኹም ማለት እዩ። ናይ ሎሚ ምሸት ኣርእስትና ሶሻል ሜድያ ንዝማዕበሉን ዘይማዕበሉ ሕብረተሰብ ዝህቦ ኣበርክቶ ዕንወት ዶ ዋላ ዕንወት ዶ ህንጸት እያ ትብል ማለት እዩ። ዕንወት ዶ ህንጸት? ኣብዚ ኢና ኣተኲርና ከነምሲ፣ ምናልባት ሃይ ክትብሉኒ ትኽእሉ ኢኹም። ምናልባት ከምቲ ንዓይ ኣዳልየ ዘለኹ ግን እቲ ግዜ ክንጥቀመሉ ሕጽር ስለ ዝበለት ግዜ ሃይ እንተ ኢልኩም ክበኩም እኽእል እየ። ቅድሚ ኣነ ምፍራቐይ ወይ ገለ ማለት እዩ። ሕጂ ብዝያዳ ግን እዚ ምናልባት እዚ ሶሻል ሜድያ እንዲና ንብል ዘለና፣ ሶሻል ሜድያ ብመን እዩ ተማሂዙ? ብምዕቡላት እዩ። ሕጂ እዚ ብምዕቡላት እንድሕር ተማሂዙ፣ ምዕቡላት ሕብረተሰብ ይጥቀምሉ እዮም። ዘይማዕበሉ ሕብረተሰብ ከኣ ይቃተልሉ፣ ይጻረፍሉ፣ ይቋየቕሉ። ሕጂ እዛ ምስዛ ርእስና ግብር ኣቢልና ንዝማዕበሉን ዘይማዕበሉን ሕብረተሰብ ዕንወት ዶ ህንጸት ንዝብል ማለት እዩ። ዕንወት ዶ ህንጸት ንዝንብሎ ግድን እዩ። እቶም ዝማዕበሉ ዝመሃዝዎ ኣብ ዝኾነ ማሕበራዊ ህይወቶም ኣዝዩ ኣገዳሲ ዝኾነ ጥቕሚ ከም ዝጥቀምሉ። ምኽንያቱ ኩሉ ግዜ ቴክኖሎጂ ክንብል ከለና፣ ቴክኖሎጂ እቶም ስልጡናትን ምዕቡላትን ክምህዝዎ ከለዉ፣ ነዛ ንሪኣ ዘለና ዓለም ኣብ ሓንቲ ሃርድ ዲስክ ኣስፊራ፣ ኣብ ምዕራብ ዘሎ ኣብ ምብራቕ ኮፍ ኣቢላ ተራኽቦ፣ እቶም ስልጡናት ምዕቡላት ሕብረተሰብ በገባብ ብስነ ስርዓት እዮም ዝጥቀምሉ። በገባብ ስነ ስርዓት ከኣ ይመሃሩሉ። በገባብ ስነ ስርዓት ከኣ ዝደለይሉ ሃገር ይሃንጽሉ ማለት እዩ። ስለዚ እቶም ደዓንውሉ መን ምዃኖም ድሓር ክንሪኦ፣ ምናልባት ቴክኖሎጂ ቀሊል ኣይኮነን። ኣብዚ ዘለኹዎ ኮይነ ንኩላኹም ኣብ ዘለኹም ብጾተይ ንብምልእኹም ኣኣብ ዘለኹሞ ኮይነ ኣብ ዝሓጸረ ግዜ ዘድልየኒ ነገር ከሳልጥ እኽእል እየ፣ ብቴክኖሎጂ ማለት እዩ። ሕጂ እቲ ስልጡን ሕብረተሰብ ነዚ ኢሉ ዝጥቀመሉ፣ እቶም ዝሃነጽዎ ከኣ ስልጡናት እዮም። እቶም ስልጡናት እንታይ እዮም? ሃገር ይሃንጽሉ እዮም። እቶም ስልጡናት ሕብረተሰብ ሃገር ይሃንጽሉ እዮም። ኣብ ገዝኦም ኮይኖም ይመሃርሉ፣ ኣብ ገዝኦም ኮይኖም ስርሖም የካይድሉ፣ ኣብ ገዝኦም ኮይኖም ሃገር ይሃንጽሉ፣ ኣብ ገዝኦም ኮይኖም ኩሉ ኣብዚ ዓለም ዘሎ እንታይ ይገብሩ? እቲ ሓያል ስነ ኣእምሮኣዊ ኣቃውማ ዝኾነ ንሳቶም ንዕኦም ክጠቅም ዝኽእል ይጥቀምሉ ማለት እዩ። ምናልባት ኩሉ 100 ካብ 100 ድዮም ዝጥቀምሉ እንድሕር ኢልና፣ ወላ እቶም ምዕቡላት ሃገራት 100 ካብ 100 ኣይጥቀምሉን እዮም። እንተሓመቐ ግን 70 ካብ 100 ይጥቀምሉ እዮም። እቲ 70 ካብ 100 ንጠቕሚ፣ እቲ 30 ካብ 100 ግን እንታይ እዩ? ዕንወት ኣለዎ። ሕጂ ዕንወት ክንብል ከለና ምናልባት ፖስት ገይረያ ዝቐነኹ ብዙሓት ሰባት ኣለኹም ኣብኡ ዝመለስኩም። በዚ ኣጋጣሚ እንታይ እዩ ሓደ ካብቲ ዕንወት እንድሕር ኢልና፣ ፍቕሪ ኣብ መንጎ ስድራ ቤት ዘሎ ብሰንኪ ቴክኖሎጂ የለን። ሰብኣይ ንበይኑ ቻት ትገብር፣ ሰበይቲ ንበይና ቻት ትገብር፣ ወዳ ንበይና ቻት ትገብር፣ ጓል ንበይና ቻት ትገብር። ዕላል ዝበሃል፣ ዝምድና ዝበሃል ኣብቲ ሃገር የለን፣ ኣብቲ ገዛ የለን። ፍቕሪ ዝበሃል ኣብቲ ሃገር የለን፣ ኣብቲ ገዛ ውሽጢ የለን። ምኽንያቱ ምስ ኣቦኻ ፍቕሪ ትሕልፈሉ ኣብ ምንታይ ኢኻ ትሕልፎ ዘለኻ? ኣብዚ ንደቂ ሰባት ገዚኡ፣ ኣብዚ ንደቂ ሰባት ጠቕላላ ኣእምሮኦም ኣስሒቱ ኣብ ቴክኖሎጂ ጓል ንበይና ትዕልል፣ ዋላ ድልኣክያ ከምዚ እንዳገበረት ወይ ከምዚ እንዳገበረት ቻት እንዳገበረት እንድሕር ልኢኻታ ኣዲኣ ወይ ኣቦኣ የለን። ዝኾነ ኣብ መጸበይ እንዳ ኣውቶቡስ ይኹን እንዳ ባቡር እንተሪኢኹም ዝኾነ ሰብ ዕላል የለን። እንታይ እዩ? ኣብ ቴሌፎን ጥራይ ከምዚ። ሕጂ እቲ ጀነሬሽን፣ እቲ ንኡስ ወለዶ እንታይ ይኸውን ኣሎ እንድሕር ኢልና፣ ጠቕላላ ኣብ ሓደ ኣዝዩ ኣዕናዊ፣ በዚ ዓመተ ምህረት እዚ ክሓዊ ይኽእል እዩ ዘይብል ስነ ኣእምራዊ ጉድኣት ዝበዝሕ ኣብዚ ቴክኖሎጂ ማለት እዩ። እቲ ናይ ኣእምሮ ምድካም፣ እቲ ናይ ዓይኒ ምድካም ንግደፎ። ብጠቕላላ ግን፣ ጠቕላላ እቲ ማሕበራዊ ዝበሃል ሰብ ካብ ሰብ እንታይ ይፈልጥ እንድሕር ኢልና፣ ሰብ ካብ ሰብ ፍቕሪ፣ ሕውነት፣ ሕድሕድ፣ ስነ ሓሳብ ምልውዋጥ እዚ ተሪፉ እዩ። ካብ ወላዲ ናብ ውሉድ ከማን የለን። ሕጂ ዋላ እተን ዝማዕበላ ሃገራት እንተሪኢኹሞ፣ ወዲ 16 17 ቴሌፎን እንተሒዙ ወዲ ይኹን ጓል፣ ኣብዚ ኩሉ ግዜ እንተርኢናዮ ኣብዚ መራኸቢ ብዙሃን ዘይኮነስ ኣብቲ ሰባት ዝስቀልሉ ኣብ እንዳ ባቡር ንርኣዮ፣ ኣብ እንዳ ቡስ ንርኣዮ፣ ሰብ ዝበሃል የለን። ከመይ ኣለኻ፣ ደሓን ዶ ኣለኻ፣ ከመይ ኣሎ ትምህርቲ፣ ከምዚ የለን ከምኡ ዝበሃል። እዚኣ ከምዚኣ ምስ ኮነት፣ እዚ ሕጂ እንታይ እዩ? ሓደ ወለዶ ኣብዚ ዘለናዮ ዘመን ቴክኖሎጂ ምስ መጸ ጠቕላላ ከሲሩ ኣሎ እዚ ዘለናዮ ዓለም። ሓደ ወለዶ ምሉእ የለን። ብድሕሪ ሕጂ ክንደይ ክኸስር፣ እዛ ዓለም ናበይ ገጻ እያ ትኸይድ? ኣዝዩ ኣብ ኣሰካፊ ኩነታት ኢና በጺሕና ዘለና። ኣዝዩ ኣሰካፊ። እዚኦም እቶም ዝማዕበሉ ሃገራት እየ ዝብለኩም ዘለኹ። ውሉድ ንወላዲ ዕላል ዝበሃል የለን። እስኪ እቶም ኣብ ቴክኖሎጂ ዘይብሉ ዝዓበና እስኪ ምስ ስድራ ቤትና፣ ስለምንታይ ንስድራና ኣቦይ ንብል ኣደይ ንብል? ናይ ኣቦኻ ዕላል ትዝክር፣ ናይ ኣቦኻ ኣብዚ እኮ ወላዲኻ ኣሎ ድዩ ሞይቱ ድዩ የለን ድዩ ኣብ ገዛ ከለኻ እኮ ኣይትፋለጥን ኢኻ። ምኽንያቱ እቲ ፍቕሪ ናይ ስድራ ቤት ዝበሃል የለን። ኣብ ምንታይ ዳይ ዘሎ? ኣብዚ ቴክኖሎጂ ዝበሃል። ቴክኖሎጂ ብምንታይ እዩ እንድሕር ኢልና፣ እተን ምዕቡላት ኩሉ ግዜ ክምህዝኦ ከለዋ ሳተን ብኣጋ ንኸሳልጣሉ ንኩሉ ነገር ነዛ ዓለም ንሪኣ ዘለና ኣብ ሓፂር ግዜ ዝደለኻዮ ነገር ክትገብረሉ። ብኡ መጠን ግን እሳቶም ዝጥቀምሉ እዮም። ካብ መን እዮም ዝጥቀምሉ? ካበይ ነትሕሹ? እቶም ዘይ ምዕቡላት ሕብረተሰብ ደኣ እንታይ እዮም ክኾኑ? ምዕቡላት እኳ ከምዚ ጉድኣት ዝወረዶ። ምዕቡላት እዞም ንብሎም ዘለና ኣብ ገዛ ዕላል ዝበሃል የለ፣ ምስ ቆልዑ ዘረባ የለ፣ ምስ ኣቦ ዘረባ የለ፣ ምስ ኣደ ዘረባ። ሰብኣይን ሰበይትን ከማን እንተሪኢኻ፣ እዚ ናብቲ ጌርካ ካልእ ኣብ ካልእ ዓለም ኣላ፣ እቲ ወዲ ሰብኣይ ናብ ዝገጹ። ሰብኣይን ሰበይትን እየ ድብል ዘለኹ ኣነ ሕጂ። ወላ ኣብ ባቡር እንድሕር ተሰቒሎም ሰብ ናታ ዓለም ኣለዋ፣ እሱ ኸኣ ናታ ዓለም ኣለዎ እቲ ሰብኣይ። እቲ ቆልዓ ደቁ ኣሎ፣ ኣብ ቅድሚኡ ኣሎ፣ ነናቶም ዓለም እዩ ዘለዎ። ስለዚ ሓደ ካብቲ ንሳቶም 70 ካብ ሚእቲ ይጥቀሙሉ እዮም እንድሕር ኢልና እቶም ምዕቡላት፣ ምኽንያቱ በቲ ካልእ ይጥቀሙሉ እዮም። ምኽንያቱ ንትምህርቲ ይኹን ወይ ንኻልእ ቀረባት ይኹን እዚ ይጥቀሙሉ። 70 ካብ ሚእቲ እቶም ምዕቡላት ዝበሃሉ፣ 30 ካብ ሚእቲ ኣብዚ ሓደ ጀነሬሽን ንሪኦ ዘለና ዕንወት ኣምፂኡ ኣሎ ማለት እዩ። ሓደ ወለዶ ክንብል ከለና ናይ ዓለም ክንደይ ሚልዮን ህዝቢ ክንደይ ክሳራ ኣጋጢሙ ኣሎ ኣብዘን ዝማዕበላ ማለት እዩ። ኣብዚ ወለዶ እዚ ብፍላይ ካብ 30 ንታሕቲ ዘሎ ዕድመ ዳርጋ የለን ኣብዚ ዓለም ክትብል ትኽእል ኢኻ። የለን፣ ብዘይ ቴክኖሎጂ ኣይውዕል ኣይሓድር። ወላ ኣነ ኣብዛ ቴሌፎን እዚኣ እንተዘየቐሚጠዮ ሓንቲ ነገር ክዝክር ኣይክእልን እየ። መጀመርያ ካብ ኤርትራ ክንመጽእ ከለና ናይ ስድራ ቤት 20 30 ኣብ ሓንጎለይ ሒዝ ቴሌፎን ኣነ ብዘይ ቀልዓለም ትምክሕቲ ይኮን ናይ ስድራ ቤት ብምሉኡ ኣነ ብሓንጎለይ ሒዘ ድኸይድ። ዋላ ኣብዚ ምጽሓፍ ኣየድልየኒ፣ ዋላ ወረቐት ምጽሓፍ ኣየድልየኒ። ጥራይ ከመይ ገይረ ኣጽንዖ ግን ሓንቲ ደቂቕ ኣጽንዕ ኣጽንዕ ምስ ኣበልኳ ብሓንጎለይ እዩ። እዚ ናይ መጀመርያ ዝነበረ ህይወት እየ ዝብለኩም ዘለኹ ሕጂ። ሕጂ ኣብዚ ምስ መጻኻ እንታይ ኮይኑ ሰብ ኣብ መሞርያ ዝበሃል ኣብ ምንታይ እዩ ኣሚኑ? ኣብዚኣ። እዚኣ እንዳኸድካ ከለኻ ኣብ ማይ ትኣቱ፣ ወይ እዚኣ እንዳኸድካ ከለኻ ኣብ ቡስ ትስረቕ፣ ወይ እዚኣ ኸዓ ከም ዝረኣኻያ ትቃጸል ቻርጅ እንዳገበርካያ። እዚ ኩሉ ዝነበረ ዶኩሜንት ጠፊኡ፣ ንስኻ የለኻን ሕጂ። ሓደ ሕጂ እዚ ጀነሬሽን እዚ እንታይ ኮይኑ ኣሎ? ብዘይካ ኣብ ቴክኖሎጂ ኣብ ካልእ እምነት ዝበሃል የለን። ስለዚ ሕጂ ሓደ ዓቢ ክሳራ እዚ ንብሎ ዘለና እተን ዝማዕበላ ሃገራት ነዚ ኣጠቓቕማ እዚ እንታይ ኮይነን? ጠቕላላ እዚ ኣብ ዕናዊ ግዜ ኢና ዘለና። ናበይ ገጹ እዩ ዝኸይድ ዘሎ ሕብረተሰብ? ከም ደቂ ሰባት ሰም ኢልና እንተናሓሲብናዮ እዚ ዘለናዮ ዘመን ናብ ህውተታ ገጹ እዩ ዝኸይድ ዘሎ። ኣቦኻ ገዲፍካ ቴሌፎን ተፍቅረሉ ኮይኑ ማለት እዩ። ኣዴኻ ገዲፍካ ቴሌፎን ተፍቅረሉ ማለት እዩ። ወድኻ ገዲፍካ ቴሌፎን። ነፍሲ ወከፍ ሰብ እንተሪኢኹሞ ዝኾነ እናኸደ ከሎ ወዲ ሒዙ ወይ ቴሌፎን ክዛረብ እዩ ወይ ቴሌፎን ኣብ ኢዱ ሒዙ ኣሎ። ገሊኦም ከየናጉጹኻ ኢኻ ትፈርሕ ብጥንቃቐ። ኣብ ሰብ ዝበዝሖ ከምዚ እንዳገበሩ ሰብ ዝኸዱ እዋ ከምዚ ከማይ ፍርሕ ዝበለ ኩሉ ሻዕ ጥንቀቐ እያ። ንኸሎ ጋና ደኒኖም ምምጻእ እንድሕር ጀሚሮም ክተላግሰሎም ኣለካ። ኣብ ዘለዎ ዓለም የለን። ወይ ኣብ ዓንዲ ይጋጨው ወይ ኣብ ኩሉ ናቶም ጉዳይ እዩ። ንዓይ ከይጋጨኑ ግን ኣነ ክሕሉ። ሕጂ ብዛዕባኡ ክሓስብ ከለኹ ናበይ ገጹ እዩ ዝኸይድ ዘሎ እዚ ዓለም? ስለዚ እዚ ቴክኖሎጂ ንብሎ ወይ እዚ ኣጠቓቕማ ሶሻል ሜድያ ንብሎ ናበይ ገጹ እዩ ዝኸይድ ዘሎ እንድሕር ኢልካዮ፣ እቲ 70 ካብ ሚእቲ እኳ ንሳቶም ስልጡናት እዮም ይጥቀሙሉ እዮም እንድሕር ኢልና፣ 30 ካብ ሚእቲ ዕንወት ኣብቶም ምዕቡላት ሃገራት እየ ድብል ዘለኹ ሕጂ። ኣብዞም ምዕቡላት ሃገራት ሓደ እቲ ሳዕቤን ናይ ቴክኖሎጂ እዚ ኣብ ስድራ ቤት ዝበሃል ርክብ ዝበሃል የለ፣ ፍቕሪ ዝበሃል የለ። ዋላ ሕድሕድ እንታይ ይገብር ኣሎ ይፈልጥ። ጥራሕ ንገዛ ኣቱ ፍቅ ንምንታይ ይህወኽ? ደቂሱ ቻት ክገብር ወይ ክትገብር። ሰብኣይ ይኹን ሰበይቲ ቆልዓ ይኹን ዓብዪ እየ ድብል ዘለኹ። ዋላ ቆልዓ እንድሕር ሪኢኻዮ ኣብ ኣይፓድ እዩ ድጎይ ገይም ክጻወት ገለ መለ። ካልእ ዓለም የለን። ኣዲኡ እንታይ ትብሎ ኣላ ይሰምዕ፣ ኣዲኣ እንታይ ትብላ ኣላ ኣይትሰምዕን። ሕጂ ሓደ ካብቲ ናይ ቴክኖሎጂ ወይ ሶሻል ሜድያ ኣብዘን ዝማዕበላ ሃገራት እኳ ከምዚ ዓይነት ደሎሲ፣ ኣብቶም ዘይማዕበሉ ደኣ እንታይ እዩ? ዕንወት ዶ ህንጸት ንብሎ ዘለና ብጠቕላላ ንህንጸት ዝበሃል የለን። ናብ ካልኦት ሕብረተሰብ ኣይንኺድ፣ ኣብ ናትና ሕብረተሰብ ክንከይድ። ምናልባት ኣብዚ ኣጠቓቕማ ንሕና እንታይ ጌርና ንጥቀመሉ ኣለና፣ ካብ ናተይ ትዕዝብቲ እየ ማለት እዩ። ሕጂ እዘን ምዕቡላት ሃገራት ከምዚ እንድሕር ጥቀማሉ ኮይነን፣ እቶም ዘይማዕበላ ሃገራት ደኣ እንታይ እዮም ዝጥቀማሉ ዘለዉ? ንኣብነት እንተሪእናዮ ኩለን እዘን ዘይማዕበላ ሃገራት መብዛሕትአን እዚ ምዕቡላት ሃገራት እንተሪእናየን ዋላ ኣፅዋር እንተሰሪሕናየን እንተሰርሓ እንተሪኢኻየን ናበየን እየን ዝሸጦ? እዚ ኩሉ ኣዕናዊ ኣፅዋር ናበይ ይሽየጥ? ናብተን ዘይማዕበላ ሃገራት ይድኸይ። ኣብዘን ዝማዕበላ ሃገራት ኲናት ጠጠው ካብ ዝብል ክንደይ ገይሩ ኣሎ? ክንደይ ዓመታት ገይሩ ኣሎ? 40 ዓመት ንበሎ፣ 50 ዓመት ንበሎ፣ 100 ዓመት ንበሎ። እዚ ኩሉ ኣጽዋር ምስራሕ ግን ኣቋሪጸን ኣይፈልጣን እየን። እሱ ካብኡ ኣታዊኤን ኣሎ። ናበይ እየን ዝሰድኦ ግን እዚ ኩሉ ምዕቡል ኣጽዋር? ናብተን ዘይማዕበላ ሕብረተሰብ። ዘይማዕበላ ሕብረተሰብ እንታይ እየን ዝገብራሉ? ክዓንዋሉ፣ ክቃተላሉ፣ ክተሓራረዳሉ። ንኣብነት እንተሪእናዮ፣ እዚ ምዕቡል ዝበሃል ኣጽዋር እንተሪእኹም፣ ብኸምኡ እዮም ዝምክሑ ዘለዉ ኣብ ዘለናዮ ዘመን። ራሽያ ክንድዚ ትውንን፣ ኣሜሪካ ክንድዚ ትውንን፣ ሰሜን ኮርያ ክንድዚ ትውንን፣ ጃፓን ክንድዚ ትውንን፣ ቻይና ክንድዚ ትውንን፣ ኤውሮጳ ክንድዚ ትውንን። ሕጂ ኩሉ ግዜ እንታይ እዩ? ብምንታይ እየን ዝነብራ ዘለዋ እንተሪእኹምን? እዚ ምዕቡል ኣጽዋር ሰሪሐን ሰሪሐን ነንሕድሕዲኤን ተዋጊኤን ኣይፈልጣን እየን። ፈኸራ ብመልሓስ እዮም ዝፋኸሩ፣ ፈለጥዎ ስለ ዝኾኑ። እዚ ኩሉ ኣጽዋር ምዕባለታት ናብ ምንታይ ዳ እዩ ዝምዕብል ኣጽዋር ተልካ? ኣብተን ዘይማዕበላ ሃገራት እዩ ዝኸይድ። ዘይማዕበላ ሃገራት ሕጂ ብበየን ኢኻ ጌርካ ትረኽቦ ነቲ ዘይማዕበለ ሕብረተሰብ? ሕጂ ዘይረ ዘይረ ናበይ ክመጽእ? ናብዚ ሶሻል ሚድያ። ዝበዝሓ ሃገራት ብሶሻል ሚድያ ደዓነዋ እንተሪእናዮ፣ ሶሻል ሚድያ ኣዝዩ ኣብተን ዘይማዕበለ ሕብረተሰብ ንህንጸት ዝትረፍ ንዕንወት ጥራሕ እዩ ዝብገስ። ሕጂ እንታይ እዩ? 30 ካብ ሚእቲ፣ ኣብቲ 70 ካብ ሚእቲ ይጥቀሙ እንተልዮም፣ ኣብቲ 30 ካብ ሚእቲ ክንጥቀመሉ ይግባኣና ነይሩ። ኣብዚ ዘይማዕበለ ሕብረተሰብ 30 ካብ ሚእቲ እውን ዝጥቀመሉ ሰብ የለን። መን እዩ ብቴክኖሎጂ ኣነ ከምዚ ገይረ፣ ከምዚ ገይረ፣ ከምዚ ገይረ፣ ከምዚ ገይረ ዝብለኒ? ክንድዚ ካብ ሚእቲ ዝብለኒ ሰብ የለን። ብፍላይ ኣብዚ ናትና ኣጠቓቕማ ኣብዚ ሕብረተሰብ ናይ ኤርትራ። ሶሻል ሚድያ ኣዝዩ ኣዕናዊ። ንኣጠቓቕማ ዘይፈልጥ ጠቕላላ፣ ንሕና እቶም ዝተሓትና ሕብረተሰብ ስለ ዘለና ማለት እዩ። ንሕና ከምዚ ናይ ጸዓዱ ጥራይ ከምዚ ዝብለኩም ዘለኹ ናይ ፋሚሊ፣ ናይ ገለ፣ ናይ ገለ ኣይኮነን። ብቐንዱ እዚ ሶሻል ሚድያ ከምዚ ዝማዕበለ ኣጽዋር ናብተን ድኻታት ሃገራት ከይዱ መቃተሊ መተሓራረዲ፣ እዚ ዝማዕበለ ቴክኖሎጂ ኸኣ ናብቶም ዘይማዕበሉ ሕብረተሰብ ከምዚ ኸማና መጻረፊ፣ መቃተሊ፣ መጻልኢ፣ መቃያየሚ ኸኣ ንጥቀመሉ ማለት እዩ። ሓቀይ ዶ ኣይኮንኩን? ተጋግየ ዶ? ተጋግየ ድብል ሓደ ሰብ ኣይትረኽቡን ኢኹም። ብሶሻል ሚድያ ዘይተጻልአ ሰብ ኣሎ? ብሶሻል ሚድያ ዘይተቀያየመ ሰብ ኣሎ? ብሶሻል ሚድያ ዘይተጻረፈ ሰብ ኣሎ? ብሶሻል ሚድያ ዘይተባተኸ ሰብ ኣሎ? የለን። እዚ ሕጂ እንታይ እዩ? ኣብቲ ዘይማዕበለ ሕብረተሰብ ኩሉ ግዜ ዕንወት እዩ ደምጽእ ሶሻል ሚድያ። ኣብ ኣሜሪካ ዘሎ ሰብ ኣብ ኤውሮጳ ዘሎ ሰብ ይጸልኦ። ብምንታይ? ደረት እንዳቦኡ ይደገፈሉ፣ ኣይተንከፈሉ፣ ዑና እንዳቦኡ ኣይተንከፈሉ። ኣብዛ ሶሻል ሚድያ ጥራሕ ከሎ በቲ ምዕቡላት ዝመሃዝዎ፣ ንስኻ ልክዕ ከምቲ ኣጽዋር ዝሸጥኦ ናብተን ዘይማዕበላ ሃገራት፣ እዚ ሶሻል ሚድያ ናብቶም ዘይማዕበሉ ሕብረተሰብ መቃተሊኦም ይኸውን ማለት እዩ። መጻልኢኦም ይኸውን እዩ። መጻረፊኦም ይኸውን ማለት እዩ። ሕጂ እዚ ንሪኦ ዘለና ኣብ ዕንወቱ ዶ ዋላ ህንጸቱ ንብሎ ዘለና፣ ህንጸት ዝበሃል ኣብዞም ትሑታት ሕብረተሰብ ከምዚ ኸማና ፍጹም ህንጸት ዝበሃል የለ፣ ጥቕሚ እውን ኣይንጥቀመሉ ኢና ዘለና። እንተ ንጥቀመሉ ብዙሕ ነገር ነይሩ፣ ብዙሕ ነገር ነይሩ። ምኽንያቱ ኣብዚ ቴክኖሎጂ ወይ ኣብዚ ዝማዕበለ ዘመን ብዙሕ ነገር ትገብረሉ፣ ፍቕሪ ክትጉስጉሰሉ፣ ሓድነት ክትጉስጉሰሉ፣ ሕድሕድ ምክብባር፣ ሕድሕድ ምፍቕቓር፣ ዝተጸገመ ክትሕግዘሉ፣ ዝተሸገረ ክትሕግዘሉ፣ ዝደኸመ ክትሕብሕበሉ። እዚ ኩሉ እዚ ሕጂ ክንጥቀመሉ ዝግባኣና እቲ ኣወንታ ገዲፍና ኣብ ኣሉታ ጥራይ። ስለምንታይ ኣብቲ ዘይማዕበለ ሕብረተሰብ ኩሉ ግዜ ከምዚ ዓይነት ምዕቡል ኣብ ዘይማዕበለ ሕብረተሰብ መቃተልን መጻልእን ጥራሕ እዩ ዝኸውን። ኣጠቓቕማ ሶሻል ሚድያ ዝፈልጥ ኣሎ? የለን። የለን። ንምንታይ? ምኽንያቱ ሓደ ሰብ መጀመርያ ሓደ ባእታ ክህልዎ ኣሎ። መበገሲ ሓደ ተርኒንግ ፖይንት ዘይብሉ ሓደ መሃንድስ ዲጋ ክሰርሕ ኣይክእል፣ ዋላ ገዛ ክሃንጽ ኣይክእል፣ ዋላ ጽርግያ። ተርኒንግ ፖይንት ክህልዎ ኣሎ፣ መበገሲ። ካብኡ ተበጊሱ ነዚ ከተማ እዚ መሃንድስ ዝኾነሉ ወይ ነዛ ፖላሶ እዚኣ ወይ ከዓ ነዚ ኣብዚ ቅድሜና ዘሎ ዲጋ ማለት እዩ ንበሎ፣ ንኣብነት እየ ዝብል ዘለኹ። መበገሲ ስለ ዘለዎ ካብኣ ተበጊሱ ነታ ዝደለያ ይሃንጸላ። ኣብዚ ሶሻል ሚድያ ግን መበገሲ የለን። ሰብ ክጅምር ከሎ ንምንታይ ዕላማ እዩ ዝጅምር ዘሎ ኣይፈልጥን እዩ። ናበይ ገጹ እዩ ዝኸይድ ዘሎ ኣይፈልጥን እዩ። ንሕና ኤሪትራውያን ብፍላይ እንታይ እዩ ሕጂ ኮይኑ ዘሎ ኣብዚ ሶሻል ሚድያ? ሰራቒ ከም ኢዱ፣ ሓሳዊ ከም ኣፉ እዩ። መራሕን ተመራሕን ዘይብሉ ኣብ ሶሻል ሚድያ እንታይ እዩ እንድሕር ኢልና፣ ኣብቶም ዘይማዕበሉ ሕብረተሰብ ዕንወት ጥራሕ እዩ ዘኸትል። ድራማ ይፍለጥ እቲ መሪሕ፣ መሪሕነት ህዝባዊ ግንባር ተምሳል ሃዋርያ ዘለዎ፣ ከም ሃዋርያ ዝሰግደሉ ዘመስግነሉ መንግስቲ ኣለና። መሰጅ ናብ ኤሪትራ ኣይትሰድድን ኢኻ ብቴሌፎን። መዓስ? ካብ ኦሪት ክትጅመር ከላ እታ ቴሌፎን ትበሃል። ኣይፍቀድን። ሕሰብዎ ኣብዚ ሕጂ ዘለናዮ ዘመን ኮይና። ቅድሚ 30 ዓመት፣ 40 ዓመት ቴሌፎን እንድሕር ተመስሪቱ ኣብ ኤሪትራ፣ ቴሌፎን መሰጅ ኣይፍቀድን። ኢንተርነት የለን ትብልና ኣላ። ለከ ነዚ ዝፈልጥ እቲ መሪሕነት ህዝባዊ ግንባር። ኣብ ሳሕል ከሎስ ነዛ ዝማዕበለት ዓለም ፈሊጥዋ። ምኽንያቱ ደይ ማዕበለ ሕብረተሰብ ክትቃተለሉ ክትጻልኣሉ እምበር ክትሰርሓሉ ኣይፍቀድን እዩ። የለን፣ እቲ ዓቕሚ ኣይፍቅድን። ዘፍቅድ ነይሩ እንተዝኸውን 7 ዓመት 8 ዓመት ኣብዚ ኣለና ዝተመሓሸ ሕብረተሰብ ሪኢኹም ትፈልጡ? ምኽንያቱ መዓት መሃሪ ኣሎ ኣብዚ ዩቱብ እንድሕር ደሊኻ፣ ሕክምና የድልየካ ሎሚ፣ ዶክተር የድልየካ ሎሚ፣ መምህር የድልየካ ሎሚ። ኣብዚ መራኸቢ ብዙሃን እንድሕር ኣቲኻ ዝደለኻዮ ክትጥቀመሉ ትኽእል ኢኻ። ዝጥቀም ሰብ ግን የለን። ንምንታይ ዳ እዩ ደውዕሉ ግዜኡ እሞ? ኣብ ምንታይ ዳ ኣሕልፎ? እተን ዝማዕበላ ሃገራት ኩሉ ድሌተን ይገብራ እየን። 70 ካብ ሚእቲ ይጥቀመሉ። እተን ዘይማዕበላ ሃገራት ከኣ ከምዚ ድማዕበለ ኣጽዋር ናብተን ዘይማዕበላ ሃገራት ዝሽየጥ ልክዕ ድቃተላሉ ዓሌት ብዓሌት፣ ልክዕ ኣብዚ ኸኣ ዓሌት ብዓሌት ከኣ ንጻረፈሉ ማለት እዩ። ሕጂ እዚ ኣጠቓቕማ ናይ ቴክኖሎጂ ኩሉ ግዜ ንሕና እንድሕር ርኢናዮ ነተን ዝማዕበለ ሕብረተሰብን ዘይማዕበለ ሕብረተሰብን ሰማይን ምድርን ማለት እዩ። እቲ ዘይማዕበለ ሕብረተሰብ እዚ መሬት ረጊጽናዮ ንኸይድ እዩ። እቲ ዝማዕበለ ሕብረተሰብ ከኣ ኣብ ልዕሌና ዘሎ ሰማይ እዩ። ንሶም ድመሃዝዎ ንረብሖኦም ክጥቀሙሉ እዩ። ረብሖኦም ዋላ እኳ ቁሩብ ከፊል ዕንወት እንተሃለዎም እቲ ድበዝሕ ግን 70 ካብ ሚእቲ ግን ይጥቀሙሉ እዮም። ንሕና ነቲ ንሳቶም ድመሃዝዎ ብኾፍና ከምዚ ሓደ ደራሲ መጽሓፍ ዝሓተሞ 30 ዓመት ወሲድለይ በለ 20 ዓመት ሓደ ከምዚ ከማይ ብ50 ቅርሺ ገዚኡ ሓፍ ዘይብል ናውሎጅ ኣብ ሓንጎሉ እቱ ሓደ ደራሲ ከርተት ዝበለሉ። ኣነ ግን ብ50 ቅርሺ ነቲ እሱ 30 ዓመት ከርተት ዝበለሉ ብሓንቲ መዓልቲ ክልተ መዓልቲ ውድኦ ነቲ መጽሓፍ። ስለዚ ኣነ ድየ ተጠቃሚ እሱ? ኣነ እየ ተጠቃሚ። ኣነ ዶ ካስባ ንሱ? ኣነ። ቴክኖሎጂ ኸኣ ልክዕ ነቶም ዝመሃዝዎ እንታይ እዩ? ንሶም ዝመሃዝዎ ብኾፍና ከለና ንሕና ክንጥቀመሉ ዝግባኣና ኣብ ረብሓ ናቶም ግን ኣይኮነ፣ ኣብ ረብሓ ናትና ግን ኣየውዓልናዮ። ኣየውዓልናዮ። ኣነ ብቴክኖሎጂ ኣብዚ ደረጃ ዝበጽሐ ዝብለኒ ሰብ የለን። በዚ ቴክኖሎጂ እዚ ግን ዘይጸላእክዎ ሰብ የለ፣ ዘይተጻረፈኒ ሰብ የለ፣ ዘይተቋየቕክዎ ሰብ የለ። ኣነ ጀነራል ዘይኮንኩሉ መዓልቲ የለ፣ ፕሮፌሰር ዘይኮንኩሉ መዓልቲ የለ፣ ፕሬዚደንት ዘይኮንኩ መዓልቲ የለ። ግን ክንበሃል ንኽእል ኢና። ንሕና ኤርትራውያን መጀመርያ ነፍሲ ወከፍ ኤርትራዊ ክፈልጦ ዘሎ ሓደ ሰብ ክብገስ ከሎ ናበይ ከም ዝኸይድ ይፈልጥ ኣሎ። ኩሉ ዝነፍር ዝብላዕ ኣይኮነን። ኩሉ ዝነፍር ዝብላዕ ዝመስሎ ሰብ ኣሎ። ዓሻ ኣባ ጉምባሕ ኣሎ፣ ሊላይ ኣሎ፣ ኣይብላዕን እዩ። ንሕና ብሃይማኖትና ኣይፍቀድን እዩ። ይነፍር እዩ። ዛግራ ዝመስለካ ኣሎ። ዛግራ ነገር ዝደለኻ ኣባ ጉምባሕ ዛግራ በላ፣ ኣይብላዕን እዩ። ኩሉ ኣብዚ ቴክኖሎጂ ንሕና ኸኣ ክንሳተፍ ከለና መጀመርያ ሓደ መበገሲ ክህልወና ኣሎ። እሱ ኸኣ እንታይ እቲ ዕላማ ወይ ራእይ ክህልወና ኣሎ። ራእይ ዘይብሉ ሰብ ኣብ ብርሃን ጸልማት እዩ። ራእይ ዘይብሉ ሰብ ምህሙን እዩ። ውዒሉ ሓዲሩ ኣብ መጨረሻ ቁልቁል ኣፍ ይድፋእ። ራእይ ኣይነበሮን ወይ ተዓንቂፉ ኣብቲ ጉድጓድ ይኣቱ። ራእይና ንሕና ኤርትራውያንስ እንታይ እዩ? ኣብዚ ቴክኖሎጂስ እንታይ እዩ ናትና ራእይ? ኩላህና ንሕና ንሓንቲ ሃገር ኢና ንዝምር። እንታይ ዳ እዩ ደባእሰና ዘሎ ዳ? እስኪ ንገሩኒ። ኣይተባእስናን ንሕና ንፋቐር ኢና ክትብሉኒ ትኽእሉ ኢኹም። ንነብስኹም ክተዳናግርዋ፣ ንዓይ ንሄኖክ ግን ኣይተዳናግሩን ኢና። ኣነ ኸኣ ንዓኹም ኣየዳናግረኩምን እየ። ንፋቐር ኢና እንተኢለኩም ሲ ኣይኮነን። ኣይንፋቐርን ኢና፣ እንታይ ደኣ ንበኣስ? እኳ ስለምንታይ ንበኣስ ግን? እንታይ ራእይና ግዲ? ናትና ቪዥን ናበይ ገጹ እዩ? ንሕና ንሓንቲ ኤርትራ ዘይኮንና ኢና ንዛረብ። ንሓንቲ ሃገር ዘይኮንና ኢና ንዛረብ። ንሓደ ሕብረተሰብ ዘይኮንና ኢና ንዛረብ። ወቲ ራእይ ግን ይፈላለ። ገሌና ራእይ ናትና እንታይ እዩ? ጸልማት ኤርትራ ኢና ንርኢ። ገሌና ኸኣ ብርሃን ንርኢ። ገሌና ምዕብልቲ ኤርትራ ኢና ንርኢ። ገሌና ኸኣ ድኽምቲ ኤርትራ ኢና ንርኢ። ትምኒትና ልክዕ ከምኡ እዩ። ምዕብልቲ ኤርትራ ክትህሉ ኣነ ዝምነተለ፣ ኣብዚ ቅድመይ ዘለኹም ብጾት ከኣ በቃ ምህምንቲ ኤርትራ ክትህሉ ከኣ ትደልዩ። እዚ እቲ ጠንቂ ኮይኑ ዘሎ። እዚ እንታይ እዩ? መጀመርያ እቲ ቪዥን ናትና፣ ራእይ ናትና ሓደ ኣረኣእያ የብልናን ኣብ ኤርትራ። እዚ ኸኣ እንታይ እዩ? ደይ መደይ ኢልካ ኣብተን ዘይማዕበላ ሃገራት ከምዚ ምዕቡል ኣጽዋር ዝሽየጥ፣ ኣብ ዘይማዕበላ ሕብረተሰብ ቴክኖሎጂ ኸኣ ከምኡ እዩ። እዚ ሶሻል ሚድያ ከምኡ እዩ። ሓደ ኣነ ሰብ ብሃገር ክጸልኦ ዝግባኣኒ ዋላ ተቃዋሚ የብለይን ኣነ። ንምንታይ? ግን ኣብ ምንታይ እየ ዝጸልኦ? ተቃዋሚ ኢልካ ሰብ ኣይጸልኦን። ኣብ ምንታይ ይቃወም? ሓሳብ እዩ ዝቃወም። ተቃዋሚ ኢሉ ብሰብ እንዳሃረመ ድኸይድ ተቃዋሚ ኣይኮነን። ዕቡድ እዩ እዚ። ተቃዋሚ ኢሉ ሰብ እንዳጸረፈ፣ ድየለ ሃገር እንዳሸጠ ድኸይድ እዚ ተቃዋሚ ኣይኮነን። ደጋፊ ተመሲሉ ጽቡቕ ኳሓሒሉ ትግርኛ ተዛሪቡ ለይቲ ለይቲ ኸኣ ኣብ ካልእ ድሓድር እዚ እውን ደጋፊ ኣይኮነን። ስለዚ ሕጂ እቲ ናትና ራእይ በበይኑ እዩ። ንምንታይ እዩ? ምኽንያቱ ምዕቡል ቴክኖሎጂ ንዘይማዕበለ ሕብረተሰብ ኣዕናዊ እዩ። ንኽዕኑ ናባና ግን ተኽእሎ ኣለዎ። ብልጽግና ዝበሃል የለን ኣብዚ በጀካ ድንቁርና። ዕንወት እምበር ኣብዚ መኽስብ ዝበሃል የለን። ነፍሲ ወከፍ ኣነ ክሪኦ ከለኹ ኣብዚ ምናልባት ከም ተመክሮ ናተይ፣ ተመክሮ ካብ ምህሮ ኣእምሮ ዝበሃል ኣሎ። ካብ ተመክሮ ናተይ ክሪኦ ከለኹ ኣብዚ ኣጠቓቕማ ናትና ንሰብ ተቃዋሚ ደጋፊ ተባሂሉ ክልተ እዩ። መን እዩ እቲ ደጋፊ? ኩሉ ግዜ ዝዛረቦ እየ። መን እዩ እቲ ደጋፊ? ምድጋፍ እንታይ ማለት እዩ? ተቃዋሚ መን እዩ እቲ ተቃዋሚ? ምቅዋም ማለት ከ እንታይ ማለት እዩ? እንጂ መጀመርያ እቲ ትቃወመሉን እቲ ትድግፈሉን እንታይ እዩ? ብዛዕባ ሃገር እዩ። ስለዚ እቲ ድቃወም ዘሎ ሓልዩ እዩ ዝዛረብ ዘሎ፣ እቲ ድግፍ ዘሎ ከዓ ሓልዩ እዩ ዝድግፍ ዘሎ። ግን ናይ ብሓቂ ድዮም ኩላህና ደገፍቲ? ናይ ብሓቂ ድዩ እቲ ተቃዋሚ ኸ ነዛ ሃገር እዚኣ ሓልዩላ? ኣብዚ እንድሕር ሓቲትካዮ እንታይ እዩ? እቲ ሃገራዊ ንይምሰል እዩ፣ እቲ ተቃዋሚ ከዓ ንይምሰል እዩ ድቃወም ዘሎ። ሃገር ኩሉ ግዜ ከም ብሌን ዓይንኻ እንድሕር ርኢኻያ ክትቃወም መሰል ኣለካ። እቲ ሕማቕ ኮይኑ ዝረኣየካ እዝን እዝን ኣሎ፣ እዚ ጎዲሉ ኣሎ እሞ እዚ ክኸውን ኣሎ ትብል በቲ ሓሳብ። እቲ ጽቡቕ ኮይኑ ዝረኣዮ እቲ ደጋፊ ድብል ከዓ እዝን እዝን ከዓ ጽቡቕ ኣሎ። ነቲ ሕማቕ ስለ ዝበዝሕ እቲ ጽቡቕ ዝበዝሕ በቲ ጽቡቕ ንኸይድ። ንዓይ ንዕኡን ግን ደባእስ የብልና። ምኽንያቱ መጀመርያ ሃገራዊ ድሕነት ድዕቅብ ተቃዋሚ ደጋፊ የለን። ሃገራዊ ድሕነትካ እንድሕር ዘይትከላኸል ኮንካ ተቃዋሚ ይኮንካ፣ ደጋፊ ኸዓ ይኮንካ። ምኽንያቱ እቲ ናትካ ራእይ ኤርትራ ድኽምትላ እሞ ምዕብልቲ ኤርትራ ክርእየ ድብል እንድሕር ተቃዋሚ ኣሎ በየናይ ምኽንያት? ወላ ነቲ ሃገራዊ እየ ዘለኹ በየናይ ምኽንያት ኢኻ ደሊኻ? ናይ ብሓቂ ትዓየላ ኣለኻ ዲኻ? ኣነ ይዕበ ይንኣስ ዝኾነ ኤርትራዊ ዜጋ እየ ዘለኹ። በየናይ መንፅር ኢኻ ነዛ ሃገር እዚኣ ተፍቅራ? መዕቀኒታት ኣለካ ድዩ? ናይ ብሓቂ ዲኻ ተፍቅራ እዛ ሃገር እዚኣ? ተፍቅራ እንድሕር ኮንካ ዜጋታታ ክተኽብር ይደለካ። እዎ፣ ተፍቅራ እንድሕር ኮንካ ቅድም ዜጋታት ክትሕዝ ኣለካ። እዚ ኢድ እዚ ክተጣቕዕ ከለኻ እዚ ንበይኑ ኣሎ፣ እዚ ከዓ ንበይኑ ኣሎ። እዚ ሄኖግ እዩ፣ እዚኦም ከዓ እቶም ሰዓብቲ ኢኹም። እዚኦም ከምዚ ገይሮም ክራፀሙ ኣለዉ ድምፂ ክፈጥሩ እንተኮይኖም። ሰዓብትን ወይ ከዓ መራሕ መደብን በበይኖም ዝገብርዎ ዋጋ የብሎም። ፕሬዚደንት ኣማኻሪ የድልዮ፣ ጳጳስ ኣማኻሪ ድልዮ እዩ፣ ታራ ከምዚ ኸማይ ከዓ ኣማኻሪ ድልዮ እዩ። ካብ መን እንድሕና? ካብዚ ህዝቢ። እዚ ህዝቢ ናይ ብሓቂ ድዩ ግን ደማኽረካ? ገለ ንፅልኢ ደማኽረካ ኣሎ፣ ኦኬ። ገለ ከዓ ንሰላም ደማኽረካ ኣሎ፣ ኦኬ። ኣየናይ ኢኻ ንስኻ? ናትካ መዐቀኒ ኣለካ። ንስኻ ሕጂ እቲ ተርኒንግ ፖይንት ናትካ መበገሲ እንታይ እዩ? ንስኻ ንኹሉ ሕማቕ ነገር ገዲፍካ ንሰላም ጥራሕ እንድሕር ትፅዕር ኮንካ፣ ነቲ ዝሰማዕኻዮ ናይ ሕማቕ ትገድፎ ኢኻ። እንድሕር ናይ ሰላም ዘይኮንካ ኮንካ ግን ምስቲ ናይ ፀጋም መገዲ ምስኡ ኢኻ ትጠፍእ። ስለዚ እቲ ራእይ ናትካ ምዕብልቲ ኤርትራ ኣይኮነን፣ ድኽምቲ ኤርትራ ኢኻ ትደሊ ዘላ። እቲ ድኹም የማኽረካ ኣሎ፣ ምስቲ ድኹም እንድሕር ትኸይድ ኮንካ። ምዕብል እንድሕር ደማኽረካ እዛ ምዕብልቲ ኤርትራ ክትረኽባ ኢኻ። ንኹሉ ሕማቕ ነገር ገዲፍካ ንፅቡቕ ነገር ጥራይ ሰዓብ። ንዝደኸመ ኤርትራዊ ኣይትፀርፎን ኢኻ፣ ኣይትፀርፎን ኢኻ ንዝደኸመ ኤርትራዊ። እንታይ ደኣ? ሞራላዊ ዕጥቂ ኢኻ ትዕንቆ። መብዛሕትኹም ኣብዚ ኣክቲቪስት ገለ መለ ኣክቲቪስት ኣለና ድዩ? እዚ ኣክቲቪስት ስርሑ ኣይንፈልጦን ኢና። ኩሉ ግዜ ዝዛረበ ኣክቲቪስት ኣለና ይብልና። ኣክቲቪስት እንተትህልወና ንዝደኸመ ዜጋ እንታይ እዩ? ሞራላዊ ዕጥቂ ኢኻ ትዕጥቆ። ሞራላዊ ዕጥቂ ዕጢቕካ ነቲ ዝተጋገዮ ብትሕትና ኣሪምካ፣ ከምኡ ኣይኮነን መምፂና ከምዚ እዩ፣ ንሕና ከዓ ከምዚ ንግበር ኢልካ ነቲ ደይብሉ ትዕጥቆ። ነቲ ድኽም ዝበለ ስነ ሓሳብ ዘለዎ ከዓ ሓያል ስነ ኣእምሮ ኣቃውማ ሓሳብካ ትዕጥቆ። ኩሉ ከዓ ንኤርትራ ስለ ዝኾነ እቲ ራእይ ማለት እዩ። ኣነ ንኤርትራ እየ፣ እሱ ከዓ ንኤርትራ እዩ። እሱ ንፅቡቕ እዩ ድቃወም ዘሎ፣ ድቃወም እንተሎ እዩ። ኣነ ከዓ ንፅቡቕ እየ ድግፍ ዘለኹ። ግን ናይ ክልቴና ኣረኣእያ ንሓንቲ ብልፅግቲ ኤርትራ እንተኮይኑ ኢና ንሰማማዕ። ኣነ ዋላ ደጋፊ ከለኹ ንምዕብልቲ ኤርትራ ኣይኮንኩን፣ ንምዕብልቲ ኤርትራ ዘይፅዕሩ ስለ ዘለዉ ማለት እዩ። እዚ ሕጂ ንሕና ኩሉ ግዜ መጀመርያ ኣብዚ ኣክቲቪስት ዝበሃል ከም ሽም ተታሒዙ፣ ኣክቲቪስት ዝበሃል ሓያል ስነ ኣእምራዊ ኣቃውማ ዘለዎ ቅድም ክህኑን ኣለዎ። ንሱ እቲ ኣክቲቪስት እዩ ዝበሃል። ንዝተጋገየ ዝእርም፣ ንዝደኸመ ዝሕግዝ፣ ንዘይፈልጥ ዘፍልጥ፣ ንኹሉ ጉድለታት እናሸፈነ እናኣረመ ኣጆኻ እንዳበለ ሞራላዊ ደገፍ እንዳሃበ ዕጥቂ ይዕጥቕ እሞ ኣብቲ ናትካ ደረጃ ዘሎ ተምፅኦ። ስለዚ ሕጂ ሓደ ኣክቲቪስት ኢና ንብሎ። እዚ ሕጂ ኣክቲቪስት ኮንካ ንስኻ ሕሉፍ ሃገራዊ ኮንካ ነቲ ዝተጋገየ ሰብ እንድሕር ተፅፎ ኮንካ ካበይ ኣምፂኻ ኢኻ ዜጋ ክትገዝእ? ካብ ቻይና ከተምፅእ? ካብ ኢትዮጵያ ከተምፅእ? ወስኻ ኤርትራዊ ኮንካ። ኣነ ኤርትራዊ ኮንኩን፣ ከምኡ ሓሳብ ኣይዲዮሎጂ ስለ ዘለና። ኣነ ንእሽተይ ፍልጠት ኣላትኒ፣ እወ፣ ምስቶም ካባይ ልዕል ዝበሉ ፍልጠት ምስኦም ከ ኣነ እንታይ ገብር? ኢንተግሬት ገብር፣ ምስኦም ከ ኣዘራረብ። እቲ ፍልጠት ናተይ እናቶም እንተደሚሩ ነቲ ካባይ ዝተሓተ ሰብ ከዓ ኣነ መወሰኽታኻ ህቦ። ተጋጊኻ እወ፣ ንምንታይ ኢኻ ተቃዋሚ? ተቃዋሚ እንተልዩ ጽቡቕ እዩ። ተቃዋሚ እንተልዩ ጽቡቕ እዩ። ናይ ብሓቂ ተቃዋሚ እንድሕር ኮይኑ፣ ነታ ትመጽእ ዘላ ብልጽግቲ ኤርትራ እንድሕር ትቃወም ኣሎ፣ ድብህግ እንተሎ ጽቡቕ። እንዲ ኣነስ ንዓይ እየ ድብል ዘለኹ ዳ። ክልቴና ሓቢርና ኣብ መገዲ ኣለና ማለት እዩ። ንሱ ንብልጽግቲ ኤርትራ እዩ፣ ኣነ ኸኣ ንብልጽግቲ ኤርትራ እየ ደሊ ዘለኹ። ስለዚ ናተይ ናቱ እንታይ ትፍልልና? ኣብቲ ሃገር ዘሎ ስነ ሓሳብ እወ፣ ደይ ክድግፎ ክእል እዩ፣ ኣይደግፎ። ንዓይ ንዑ እንደባእስ ግን የብልና። እሱ ንብልጽግቲ ኤርትራ ይቃወም ዘሎ፣ ኣነ ኸኣ ንብልጽግቲ ኤርትራ እየ ድድግፍ ዘለኹ። ነቲ ዘሎ ጉድለት ከረድኣኒ ኣለዎ፣ ነቲ ዘሎ ጉድለት ከኣ ኣነ ከረድኦ ኣለኒ፣ ነቲ ድጋገየ ዘሎ። ክልቴና ተረዳዲእና ኣብቲ ንሕና ንኸዶ ዘለና ንሃገራዊ ድሕነትና ግን ክኸውን ኣለዎ። ንሃገራዊ ድሕነተይ ኣሕሊፈ ክህብ የብለይን ኣነ። ንሃገራዊ መንነተይ ኣብ ዋጋ ዕዳጋ ከእቱ የብለይን። ሃገራዊ ድሕነትካን ሃገራዊ መንነትካን ርስቲ እዩ። ርስቲ ዘይብሉ ሕብረተሰብ ዚንጋር እዩ። ርስቲ የብለይን ዝብለኒ ሰብ እንተሎ፣ ርስቲ ዘይብሉ ሰብ ብዛዕባ እንታይ ይዛረብ ኣሎ ደኣ? ወላ እታ ትቃወማ ዘለኻ ሃገር፣ ስኻ ደሊኻያ ዘለኻ ሃገር እኮ ቅድም ስኻ ክተዕቅብ ኣለካ። ቅድም ስኻ ክተፍቅር ኣለካ። ኣፍቂርካ ሓሊኻ ኢኻ ክትቃወም ዘለካ እምበር፣ ትዕኖ ዝበሃል ተቃዋሚ ኣይኮነን። እዚ ደይ ወዲ ዜጋ እዩ። ደጋፊ እንተኾንካ ኸ፣ ዜጋታታ እንዳጓሓፍካ እንዳጸረፍካ ስኻ ሕሉፍ ሃገራዊ ኾንካ እንድሕር ትኸይድ ኣለኻ ኸ፣ ስኻ እውን ኤርትራዊ ኮንካ። እና ብልጽግቲ ኤርትራ ዜጋታታ እንዳማሞቕካ፣ ዜጋታታ እንዳኣከብካ ኢኻ ስኻ ምዕብልትን ብልጽግትን ኤርትራ ክትሃንጽ ትኽእል ወይ ከዓ ክተቕውም ትኽእል እምበር፣ እናጸረፍካ ፋሕፋሕ እንዳበልካ ህዝባ ከምኡ ይኮንካ ንሃገር ክተምጽእ ትኽእል። ሕብረተሰብ ናታ እንድሕር ዘይብላ ሃገር እኮ መሬት እኮ እዩ። መሬት እኮ ድመጸ ሓሪሱ ድበልዓሉ፣ ድመጸ ረጊጹ ዝኸደሉ ዝሓልፈሉ እኮ እዩ። ምኽንያቱ ኣብቲ ልዕሊ መሬት ዘሎ ሃብቲ ግን ህዝቢ እዩ። ብዛዕባ እዚ ህዝቢ እዚ ኣነ እንታይ ረኣ ክህልወኒ ኣሎ? ህዝበይ ብሌን ዓይነይ እንድሕር ኮይኑ፣ ንህዝበይ ብሌን ዓይነይ ግን ንዝተጋግየ እናኣረምኩ፣ ንጉድለታት ዘሎ ኸኣ እናሸፈንኩ፣ ነታ ንሪኣ ዘለና ወይ ንደልያ ዘለና ብልጽግቲ ኤርትራ ኣብ ሃገራዊ ናታ ድሕነታ ክንዕቅብ ኣለና። እቲ ሃገራዊ ድሕነት ከኣ ንዓኻ ክዕግበካ ኣለዎ። እስኻ ሃገራዊ ድሕነት፣ ኣነ ሃገራዊ ናተይ ኤርትራዊ እንድሕር ኮይነ፣ ምስ ዝፈልጦን ዘይፈልጦን እንድሕር ድሓምያ ኮይነ እዛ ኤርትራ እዚኣ፣ ኣነ ነዛ ሃገር እዚኣ ኣነ ጽቡቕ ኣይኮንኩን። ፍጹም ናታ ጽቡቕ እውን ኣየድልየንን እዩ። ኣነ ኣብ ገዛ ድገበርክዎ ምስ ሓንቲ ሰበይቲ ኸኣ፣ ወይ ኣብ ገዛይ ድገበርክዎ ምስ ሓንቲ ሰበይቲ ይንገር ድዩ? ኣይንገርን እዩ። ወምስጢር ሃገርካ ከምኡ እዩ። ከምዚ ኣሎ ብኤርትራ፣ ከምዚ ኣሎ ብኤርትራ እንዳልካ ደጋፊ ኮንካ፣ ተቃዋሚ እውን ኣይኮንካ። ስለዚ ኣነ መዐቀኒ ናተይ እንታይ እዩ? መበገሲ የብለይ። እንታይ ደኣ? ወፂኦም እሞ ይዛረቡ ኣለዉ፣ እስኪ ክዛረብ ደልየ፣ ወልፊ ናይ ዘረባ ኣለኒ። ወፂኦም እሞ ክስዕስዕ ደልየ እሞ ወልፊ ናይ ሳዕስዒት ኣለኒ። እዚ መሰልካ እዩ። ኣብቲ ነልዕሎ ኣርእስቲ ብዛዕባ ሃገር እንተኾይኑ ግን፣ መጀመርያ ክብርታት ህዝብን ሃገርን ቅድም ኩሉ ኣሎ። ክብርታት ህዝብን ሃገርን እንድሕር ክትብል ኮንካ ብመልሓስ ግን ኣይኮነን። ኣብ ግብሪ ክተርእዮ እዩ ዘለካ። ኣብ ግብሪ ክተርእዮ እንድሕር ኮንካ ኸዓ፣ ንስኻ መበገሲ ክህልወካ ኣሎ። መጀመርያ ሓያል ስነ ኣእምሮ ኣቋውማ ዘለዎ ሕብረተሰብ እንድሕር ክተጥሪ ክተፍሪ ኮንካ፣ ንስኻ ክህልወካ ኣሎ። ብትምኒት ዝበሃል መምህር ኣይክወንን። ብትምኒት ዝበሃል ኣክቲቪስት ኣይክወንን። ንስኻ ክህልወካ ኣሎ ቁሩብ መበገሲ። ሓደ ሸቃጣይ ክሽቅጥ ከሎ መበገሲ ክህልዎ ኣሎ። መበገሲ ደይብሉ ስቕ ኢልካ ኣይኮንካን፣ እንዳዘራእኻ እንጣጢዕ ዘርእ ኣለኹ ዝበሃል ነገር የለን። እንጣጢዕ ዘርእ ኣለኹ እዩ። እንድሕር ንስኻ ሓንቲ ነገር ዘይብልካ ኣልዕል ኣቢልካ እንድሕር ትጎይ ኣለኻ፣ ናበይ ገጽካ ኢኻ ትጎይ ዘለኻ? ቅድም ትጎይ ዘለኻ ክትፈልጦ ኣለካ። መበገሲ ደይብሉ ሸቃጣይ እንድሕር ዘይሽቅጥ ተኾይኑ፣ መበገሲ ሓያል ስነ ኣእምሮ ኣቋውማ እንድሕር ዘይብልካ፣ ንስኻ እውን ናበይ ገጽካ ትኸይድ ኣለኻ? ሕራይ ተለቃቂሕካ ተመላሊእኻ ንበር እዩ። ክትልቃሕ እንተኾንካ ግን ብትሕትና ክትልቃሕ ኣለካ። ሕጂ ንሕና ጸጊምና ዘሎ ኣብዚ ናይ ኤርትራውያን ጸገም ግን ኣሎ። ዓቢ ጸገም። እቲ ጸገም እንታይ እዩ? ኤርትራዊሲ፣ እቲ ሃገራዊስ ነቲ ሃገራዊ ከጥፍኦ ከይደቀሰ ሓድር። እንታይ እዩ እቲ ጸገም እዚ ሕጂ? ከምታ ዝበልኩኹም እየ። ሜስ ንዘይፈልጦ ጥርጦ እዩ። ምዕቡል ቴክኖሎጂ ንዘይማዕበለ ሕብረተሰብ ይዕኑ እምበር ኣይሃንጽን እዩ። ዛትስ ዋይ ኢና ንዓኑ ዘለና። ዛትስ ዋይ ሃገራዊስ ንሃገራዊ እንድሕር ኮይኑ ስለምንታይ? ኣብዚ ፌስቡክ እኮ ጀነራል ዘይኮነ ሰብ እኮ የለን። ፕሬዚደንት ዘይኮነ እኮ ሰብ የለን። ኣመሓዳሪ ዘይኮነ እኮ የለን ኣብዚ ፌስቡክ። በብገዛእ ርእስና። ኩላህና ኣመሓደርቲ ፕሬዚደንት ኢና። ሕራይ ኣምባሳደር ዓድታትና ኢና። ኣምባሳደር ዓድና ግን ኩሉ ግዜ ኣምባሳደር ክትብል ከለኻ ናይ በይንኻ ኣምባሳደር ኣይኮነን፣ ናይ ህዝብኻ እዩ። ኩሉ ኣብዚ ንሕና ዘለና ግን መጀመርያ እቲ መፂኡ ዘሎ እንታይ እዩ? እዚ ቴክኖሎጂ ነቲ ዘይማዕበለ ሕብረተሰብ እንታይ እዩ? ከምዚ ሜስ ንዘይፈልጦ ጥርጦ እዩ። ይዕንዎ እምበር ኣይሃንፀን። ሕጂ ንሕና ንህነፀሉ ዘለና ንዓንወሉ እንተኢልኩምኒ፣ ከም ናተይ ትዕዝብቲ ይዕኑ እምበር ኣይሃንፅን። ምኽንያቱ ሰብ መጀመርያ ቅድም ቀዳድም ሓደ ሒዝዎ ዘሎ ባእታ ከጥፍኦ ዘሎ ኣነ ድብል እዩ። ኣብዚ ሶሻል ሚድያ ዘለና ኣነ ድብል ሰብ ቅድም ቀዳድም መን ኢኻ እንተልካ ኣነ እብለካ። ኣነ ገይረ፣ ኣነ ሰሪሐ፣ ኣነ ከምዚ እየ፣ ኣነ ከምዚ እየ፣ ኣነ ከምዚ እየ፣ ኣነ ከምዚ እየ፣ ኣብ ጽሕፈት ትጓየ፣ ኣብ ቪድዮ ደሎ ኣምጺኻ ናብቲ ሓደ ናትካ ትገብሮ፣ ናብቲ ሓደ ኣነ፣ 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 ኣነ ድብል ሓደ ደንቆሮ ሕብረተሰብ እዩ። ስለዚ ንሕና ከምኡ ዶ ኣለና? ወኩላህና ደናቑር ኢና። ኣነ ኣነ ኢኻ ትብል። እንታይ ኣነ ማለት እዩ? ኣነ ዝብል ሕማም ከይቀተልካ፣ እወ፣ ኣብ ንሕና ኣይትመጽእን ኢኻ። ንሕና ክትብል እንድሕር ኮንካ፣ እቲ ኣነ ድብል ክትቀትሎ ኣለካ። ሄኖክ ኣነ ብባሕርን ብሰሃራን መጺአ ኣነ እንድሕር ዝብል ኮይነ ኣነ ደንቆሮ እየ። ኣነ ከዳዕ፣ ኣነ ጠላም እየ። የስ። ምን ነፍሲ ወከፍ ሰብ ተደሊኻ ተወቀጦ፣ ተደሊኻ ተኸተቦ፣ ተደሊኻ ባንዴራ ተኸደኖ፣ ኣነ ከዳዕ። ንመን እየ ከዲዐ እንድሕር መጺአ? ብረት ሰማእታት እኮ እየ ጸጊዐ መጺአ። መን እየ ኣነ ከዳዕ እንዲ? ምንታይ ኣነ እንታይ ክብል እየ ብሶሻል ሚድያ? ኣነ ግን መን እየ እንድሕር ኢልኩምኒ፣ ኣነ ሃገራዊ እየ። ሃገራዊ ክኸውን እንድሕር ኮይነ፣ እወ መጀመርያ ሃገራዊ ረቋሒታት ከማልእ ኣለኒ። እወ ሃገራዊ እንድሕር ክኸውን ኮይነ፣ ሃገራዊ ረቋሒታት ከማልእ። ሃገር ስቕ ኢልካ ብመልሓስ ኣይኮነን ዝዝረብ። ሃገር እንታይ ይደሊ? ሓድነት ህዝቢ ይደሊ። ሃገር እንታይ ይደሊ? ፍቕሪ ህዝቢ ይደሊ። ግራ ስቕ ኢልካ ኣይኮንካን ትኹስኩሶ። ንህዝቢ ኸዓ ትኹስኩሶ ኢኻ። ብሓድነት ኢኻ ትኹስኩሶ። ብፍቕሪ ኢኻ ትኹስኩሶ። ብሓያል ስነ ኣእምሮኣዊ ኣቋማ ኢኻ ትኹስኩሶ። ብሓያል ስነ ኣእምሮኣዊ ኣቋማ እንድሕር ሃገር ዝቐውም ኮይኑ፣ ንኸምዚ ንብሎ ዘለና ብፍቕሪ እንድሕር ኮይኑ፣ ኣበይ ኣሎ ደኣ እሞ? ሃገር ብኣፍ ኣይኮነን፣ ብግብሪ ግን ክንዓየሉ ኣለና። ኣበይ ደኣ እሞ ኣለና? እንታይ ደኣ ነንሕድሕድና ባእሰና? እንድሕር ፍቕሪ ኣሎ፣ ነንሕድሕድና ኣይምስተባእስናን። ግን ባእሲ እዩ ዘሎ እዚ ፌስቡክ። ሓድነት እንተሎ ባእሲ ይምሃለዎም፣ ግን ባእሲ እዩ ዘሎ እዚ ፌስቡክ። እንታይ እዩ እቲ ቀንዲ ጸገም? ኣነ 1000 ግዜ ባንዴራ ይከደን፣ 1000 ግዜ ኣነ ብዛዕባ ሃገር እዛረብ፣ ቅድም ሃገራዊ ረቋሒታት ከማልእ ኣለኒ። ሃገር እንታይ እያ ትደሊ? የዕኑድ ናይ ሃገር ፍቕርን ሓድነትን። ብዘይ ፍቕርን ሓድነትን ሃገር ኣይትቐውምን እያ። ፍቕርን ሓድነትን ከኣ ብመልሓስ ኣይመጽእን እዩ። ፍቕርን ሓድነትን ብመልሓስ እንድሕር ዘይመጽእ ኮይኑ፣ ኩሉ ግዜ እቲ መጀመርያ ካብ ኣቦታትና ደይ ንመሃሮ ነገር ዘሎ እንታይ እዩ? ሓያል ማሕበረ ስነ ኣእምሮኣዊ ኣቋማ ዝበሃል የለን። ሓያል ማሕበረ ስነ ኣእምሮኣዊ ኣቋማ መጀመርያ ሓያል መሪሕነት ትፈጥር። እቲ ሓያል መሪሕነት ከኣ ሓያል ህዝባዊ ጸጋታት እዩ ደቕውም። እቲ ሓያል ህዝባዊ ጸጋታት ኩሉ ግዜ ግን እሱ ሓንሳእ ስለ ዝቖመ፣ ክልተ ሰለስተ ወለዶ ተኸፊሉሉ፣ እሱ ሓንሳእ ስለ ዝኸፈልናሉ ኢልካ ግን ንምዕቃቡን ንምዕባሉን ግን ነፍሲ ወከፍ ኤርትራዊ ክሰርሓሉን ክዓየሉን እዩ ዝግባእ። ሓያል መንግስቲ ሓያል ህዝባዊ ጸጋታት እዩ ዝፈጥር። ህዝባዊ ጸጋታት ብኒኩለር ወይ ከኣ ብዝኾነ ይኹን ኣምጺኻ ደዓኑ ኣይኮነን። እቲ ሓያል ህዝባዊ ጸጋታት ዝበሃል ከኣ ሓያል ስነ ኣእምሮኣዊ ኣቋማ ዘለዎ ኮይኑ፣ እቲ ሓያል ስነ ኣእምሮኣዊ ኣቋማ እንታይ ምንጩ እንተኢልና ፍቕሪ፣ ሓድነት እዩ። ብልጽግናኻ ንመን? ኩሉ ኤርትራዊ ንኤርትራዊ ንሃገሩኻ። ኣብዚ ግን ኣለና ዲና ንሕና? ኣብዚ የለና ንሕና። ምዕቡላት ሃገራት ይጥቀማሉ ንዑ፣ ንሕና ግን ኣብ ከምኡ ኣይኮናን ዘለና። እቲ ሓያል መሪሕነት ንብሎ ኩሉ ግዜ መሪሕነት ህዝባዊ ግንባር እቲ ዝሓየለ እንድዩ። ኣብ ምንታይ እንድሕልና ኣብቲ ሓያል ህዝባዊ ጸጋታት ይድህስስ። እንታይ እዩ ናይዚ ህዝቢ እዚ ምንጪ? ብሓድነት ዶ ምንባርሲ ዋላ ብዘይ ሓድነት? ነዚ ሓድነት እዚ ተጠቒሙ ከኣ እቲ መንግስቲ ንዕኡ ምስ ዳህሰሰ ከኣ ኣብ ምዕቃቡን ኣብ ምብዝሑን ኣብ ምርብሑን ከኣ ለይትን ቀትርን ይዓየሉ። ክዓየሉ ከሎ ግን ወለዶታት ይኸፊሉሉ። ካብ ሰሓል ኣትሒዙ ስጋዕ ሕጂ ወለዶታት ይኸፍለሉ። ክልተ ሰለስተ ወለዶ ከፊሉሉ። ዓለም ኣባና ኩሉ ግዜ ጸልማት ክኸውን፣ ንኤርትራ ለይትን ቀትርን ክትድብድብ፣ ለይትን ቀትርን ሓሶት ከተዝንብ ከላ፣ ለይትን ቀትርን እገዳን ለይትን ቀትርን ጸለመ ክኸውን ከሎ ብምንታይ ይስዕሮ ኣሎ እዚ መንግስቲ? በቲ ሓያል ስነ ኣእምሮኣዊ ጸጋታት ናይቲ ህዝቢ። እዚ ኣውራጃ ኢልካዮ ኣይሰምዓካን እዩ፣ ብሄር ኢልካዮ ኣይሰምዓካን እዩ፣ ሃይማኖት ኢልካዮ ኣይሰምዓካን እዩ፣ ቀቢላ ኢልካዮ ኣይሰምዓካን እዩ። ምኽንያቱ እዚ ሓንሳእ ስለ ዝተሃንጸ፣ እንድሕር ተሃኒጹ ከኣ እቲ ኒኩለር ናይ ኣሜሪካ ኹን ወይ ገለ ከኣ ኣይዓንዎን እዩ። ከምኡ ግን ኣለና ዲና ኣብዚ ፌስቡክ? የለናን። እዚ ንዓና ደረጃና ኣይኮነን። ኣይከኣልናዮን እዚ ኣጠቓቕማ። ኣጠቓቕማ ስለ ዘይፈለጥናዮ ኩሉ ኣብዚ እንታይ እዩ? ሕሉፍ ሃገራዊ፣ ኩሉ ሕሉፍ ተቃዋሚ ይኸውን። እቲ ሕሉፍ ተቃዋሚ ንበሎሞ ሕሉፍ ተቃዋሚ እንታይ ይደሊ ኢልካ እንድሕር ሓቲትካዮ ኣይፈልጥን እዩ። እቲ ሕሉፍ ሃገራዊ እንታይ ኢኻ ትደሊ ኢልካዮ ኣይፈልጥን እዩ። ምኽንያቱ እቲ ሃገራዊ ረቋሒታት ኣይፈልጥን። ሃገር ብዘይ ዕኑድ ኣይትቐውምን እያ። ሓድነትን ፍቕርን ዘይብሉ ሕብረተሰብ ሃገር ኣይቀውምን። ንሓድነትን ንፍቕርን ዝጉስጉስ ሰብ ግን የለን ኣብዚ። ኣብ ተመኩሮይ ካብ ተቃወምቲ ሓንቲ መዓልቲ ጥራሕ ኣነ ኣሎ ዘጋጠመኒ ሽግር። ካብ ተመኩሮ እየ ዝብለኩም። መን ደኣ እዩ ቀንዲ ጸላኢ እንድሕር ኮይኑ ደጋፊ ዝበሃል። ስለዚ ኣነ ንሃገር እንድሕር ኮይነ እሶም ንሃገር ኣይኮኑን ማለት እዩ። ኣብ ሃገራዊ ኣቀራርባ ናተይ ጉድለት ክህልወኒ ይኽእል፣ ክእርመኒ እዩ ዝኽእል እምበር ንዓይ ከጥፍኣኒ ጎደጉድ ግን ኣይኩዕትን። ክኹዕት ከኣ ኣይግብኦን። ስለዚ እቲ ሃገራውነት፣ እቲ ሃገራዊ ዝበሃል ኣሎ ድዩ? የለን። ካብ ሕሉፍ ተመክሮ እንተሪኢኻዮ ኣብዚ እቲ ሃገራዊ ነቲ ሃገራዊ ጉድጓድ ይኹዕተሉ። እቲ ሃገራዊ ነቲ ሃገራዊ ጸለሎ ይለኽዮ። እቲ ሃገራዊ ነቲ ሃገራዊ የጸልሞ። እቲ ሃገራዊ ነቲ ሃገራዊ ካብዚ ማስ ሜድያ ክኣሊ ዘይተኣደነ ግብረ ሽበራ ይገብር ማለት እዩ። ሰብ እንዳሰለየ፣ ሰብ እንዳሰደደ፣ ነዚኣ ክነዕንዋ ኣለና፣ ነዚኣ ክነውድቕ ኣለና፣ ነዚ ዓው ኢሎም ዝዛረብሉ እዩ። ንምንታይ እዩ ግን እዚ ሕጂ? ሕጂ ኩሉ ግዜ እቲ መጀመርያ ሓሳብ ክንፈልጦ ዘለና፣ እስኻ መበገሲ ንህንጸት ሃገር ንምዕብልቲ ኤርትራ ስለ ዘይኮንካ ኢኻ። ኣነ ንኤርትራዊ ሓወይ ክዕንዎ እንድሕር ኮይነ፣ መጀመርያ እንታይ ስለ ዝገበረ? ብዛዕባ ኤርትራ ዝዝምር ኣሎ፣ ጽቡቕ። ኤርትራ፣ ኤርትራ ኢልካ ምዝማር ጽላእ ድዩ? ሓልዮት ናይ ኤርትራ ኣለዎ፣ ጽቡቕ። ፍቕሪ ናይ ኤርትራ ኣለዎ፣ ጽቡቕ። ክብርታት ናይ ኤርትራ ኣለዎ፣ ጽቡቕ። ሃገራዊ ድሕነት ናይ ኤርትራ ይሓሊ፣ እዎ፣ ጽቡቕ። ስለዚ እንታይ ገይርኒ እዚ? ከብዝሐሉ ኢና ንዛረብ። ድሕሪ ኣነ ኣክቲቪስት ኮይነ መጀመርያ ነዚ ዕኑድ እዚ ኣነ ከደልድሎ ኣለኒ። ነዚ ዕኑድ እዚ ክትሰብር እንድሕር ትጽዕር ኮንካ ኣበይ ኣሎ እቲ ሃገራውነት ዝበሃል? የለን። እዩ ኸ እንድሕር ኢልካ፣ እወ። ስለዚ ኩሉ እዚ ዘሎ ሃገራዊ ተቃዋሚ እዩ በደለኛ ኢልኩም ትሓስቡ ትህሉ ትኾኑ። ተቃዋሚ በደል የብሉን። ናይ ቦይኑ በደል ከ ኣይኮነን። ኣለዎ ግን ናይ ቦይኑ በደል ኣይኮነን። መን ዳይ በዳሊ? ሃገራዊ ንሃገራዊ። ንምንታይ? እዚ ንሪኦ ዘለና ቴክኖሎጂ ንዘይማዕበለ ሕብረተሰብ ይዕኑ እምበር ኣይሃንጽን እዩ። ዛትስ ዋይ ኢና ንዓንወሉ ዘለና። ዛትስ ዋይ ኢና ሓንቲ ለውጢ ደይመጽእ 7 ዓመት እንተሪእኻዮ፣ ብዘይካ ነንሕድሕድካ ምብላዕን ነንሕድሕድካ ምንኻስን እንተዘይኮይኑ፣ እቲ ዕላማ ዝበሃል ኣንፈቱ ስሒቱ እዩ። እቲ ተርኒንግ ፖይንት መበገሲ የለን። የለን መበገሲ። መበገሲ እንተዝህልወካ ንዝተጋገየ ክትእርሞ እምበር፣ ስኻ ናቱ ሳይድ ኮንካ ኣጆኻ ጅግና፣ ጅግና፣ ጅግና። ኣገል ንሃገራዊ ጅግና እንዳበልኩም ኣይተጽልዎ። ጅግና ግንባር ብሬ ኣሎ። ጅግና ተረተር ባድመ ኣሎ፣ ጽድሕ ይብል። ጅግና እዩ ደሎ። ጅግና ኣብዚ ኮይኑ ጅግና ኢልኩም ኣይትዛረቡ። ሃገራዊ እዎ ከም ሃገራዊ ኣፍቅሩኒ፣ ከም ሃገራውያን ከፍቅረኩም ከኣ መሰል የለን። ጅግና ግን ኣይኮንኩን ኣነ። ጅግና ኣብ ብሬ ኣሎ፣ ጅግና ኣብ ግንባር ባድመ ኣሎ። ጅግንነት መጀመርያ ንሰብ ነቲ ኣእምሮ ዘይብሉ ሰብ ፎኩስ ሓንጎሉ ኣብዚ 5000 እንድሕር ኣለ ምሕጉስ ኢሉ ዝሓድር ሰብ ኣሎ። 3000 ተለ ምሕጉስ ኢሉ ዝሓድር። እዚ ሕጂ ፎኩስ ኣእምሮ ዘለዎ እዩ። ነቲ ፎኩስ ኣእምሮ ኸ እንታይ ትገብሩ ኣለኹም? ትትኩስዎ ኣለኹም። ካብ ማእዝኑ ስሒቱ ባው ኢሉ ኸይዱ። ኣብ ዘይወፅእ ዓዘቕቲ ሽዕቁልቁል ኣፉ ሸለው። ስለዚ ነቲ ጅግና ንዝግብኦ ጅግና እዩ፣ ነቲ ሃገራዊ ንዝግብኦ ሃገራዊ። ንዝተጋገየ ኸኣ ተጋጊኻ፣ ኖይ ኩሉ ኸኣ እዩ ዝገጋ። ኣይተረድኣካን ድገመለይ በሎ። እንድሕር ተጋግዩ ተጋግዩ በሎ። ንምንታይ ስኻ ጅግና ዶ ጎንኻ ኣለና፣ ጎንኺ ኣለና፣ ሄኖ ከምዚ ኣለና። ኖ እንድሕር ተጋግየ ተጋግየ ክትብሉኒ ዘለኩም ንዓይ። ጠቐምቲ ኣይኮንኩም እንቶም ከምኡ ትብሉኒ፣ ጠቐምቶም ከኣ ኣይኮንኩም ነቶም ከምኡ ትብልዎም። እንድሕር ተጋግዩ ሰብ ተጋግዩ። ስለዚ ዑና እንዳቦኻ እንድሕር ዘይኮነ ኮይኑ፣ እዚ ናይ ሃገር ናይ ሓባር እዩ። ሃገር ናይ ሓባር ክትሃንጽ እንድሕር ኮንካ ኸኣ ናይ ሓባር ቃልሲ ኢኻ ትኸፍለሉ። ናይ ሓባር ቃልሲ እንድሕር ኮንካ ኸኣ መጀመርያ እታ ተደልያ ዘላ እንታይ እያ? ምዕብልትን ብልጽግትን ኤርትራ ንምህናጽ እዩ። ሃገራዊ ድሕነታ ንምዕቃብ እዩ። ሃገራዊ ፍቕርን ሃገራዊ ህዝብን ከኣ ለይትን ቀትርን ንምጉዝጓዝ እንድሕር ኮይኑ፣ ሓያል ስነ ኣእምሮኣዊ ኣቋሞ ዘሎ ሕብረተሰብ ክትሃንጽ እንድሕር ኮንካ፣ ነቲ ሓደ ጸግዒ ኮንካ፣ ነቲ ሓደ ጸግዒ ኮንካ ኣይኮነን። ኣጠቓቕማ ስለ ዘይንፈልጦ እንተዘይኮይኑ፣ እዚ ሶሻል ሜድያ ሃገራዊ ንሃገራዊ ዝጸልኦ ይበዝሕ ካብ ተቃዋሚ ንሃገራዊ ዝጸልኦ። እናኸድኩ ኣብ መገዲ ዕንቂፍኒ ይፈልጥን ተቃዋሚ ንዓይ። ዓው ኢለ የዛረበሉ። ዓው ኢለ የዛረበሉ። እናኸድኩ ተቃዋሚ ንዓይ ዕንቂፍኒ ይፈልጥን ኣብ መገዲ። መን እዩ ደኣ እንድሕር ኢልካ፣ እቲ ሃገራዊ እየ ድብለካ። ስለዚ ሕጂ እንታይ ኢለ ኣነ ግን መደምደምታ፣ ኣጠቓቕማ ናይ ሶሻል ሜድያ ኣብ ዘይማዕበለ ሕብረተሰብ ዕንወት እምበር መኽስብ የብሉን። መደምደምታ ከምኡ እየ በጺሐ ኣነ። ኣጠቓቕማ ስለ ዘይፈልጦ እዩ። ንኣብነት ሎማዓንቲ ሓንቲ ቪድዮ ሓደ ደራፊ የውፅእ። ነታ ደራፊ እንታይ ትገብሩ? ኣውፅእ ኣቢልኩም ረኣይዎ እሞ እዚ ሕጂ ደይ ምዕቡል ሕብረተሰብ እዩ እዚ። ይሰርቕ ከም ዘሎ ኣይፈልጦን እዩ። ንምንታይ እዩ እቲ ነታ ደርፊ ዝሃነፃ ወይ ነታ ግጥሚ ዘውፃ ሰብ ንዕኡ ርሂፁ ፈቐዳ እምባ ኸይዱ፣ ፈቐዳ ጎቦ ኸይዱ፣ ፈቐዳ ገለ ገጢሙ፣ ዜማ ኣውፂኡ፣ ደሪፉ፣ ክንደይ ኣሽሓት ገንዘብ ኣብ ዩቱብ ይእትዋ ወይ ኣብቲ ናቱ ፔጅ ይእትዋ እሞ ካብኡ ውስድ ኣቢለ ኣነ ሽዑ ኣብ ናተይ ገብራ። ደቂ ኤረይ ስምዕዋ እሞ እዚኣ ብል። እዚ ሕጂ እንታይ እዩ? ዘይማዕበለ ሕብረተሰብ እዩ። ይሰርቕ ከም ዘሎ ኣይፈልጦን እዩ። ስለዚ እዚ ቴክኖሎጂ ንዘይማዕበለ ሕብረተሰብ ይዕኑ እምበር ኣይሃንፅን። ጠቓሚ ኸ ኣይኮነን፣ ጎዳኢ እዩ። That's why ዝጎድኣና ዘሎ ሕጂ። ስለዚ እንድሕር ሃገራዊ ናይ ሃገራዊ ዝሰርቕ ተሎ፣ ይሰርቕ ከም ዘሎ ይፈልጥኒ። እንታይ ደኣ ይዕኑ ከም ዘሎ እውን ኣይፈልጥኒ። ምኽንያቱ ንሱ ዓቕሙ ኣይኮነን፣ ደረጅኡ ኣይኮነን እዚ ሶሻል ሜድያ። ደረጃና ስለ ዘይኮነ ኩሉ ግዜ እንታይ እዩ? ንዓና ይዕንወና። ነቶም ምዕቡላት ይሃንጾም፣ ነቶም ዘይማዕበሉ ሕብረተሰብ ከኣ ይዕንዎም እዩ። ስለዚ ሶሻል ሜድያ ተጠቒምናሉ፣ ደዓኒናሉ፣ ካብ ትጠቐምናሉ ንሕና ግን ደዓነናሉ እዩ ዝበዝሕ። ምኽንያቱ ሃገራዊ ንሃገራዊ ዝጸልኣሉ፣ ሃገራዊ ንሃገራዊ ዝጻረፈሉ፣ ሃገራዊ ንሃገራዊ ቁልቁል ኣፉ ክደፍኣሉ ከይደቀሰ ሓድር። ካብ ኩሉ እቲ ጌጋ ከዓ እንታይ እዩ? ሳይድ ናይ ሓደ ኮንካ ነቲ ሓደ ኣጆኻ ትብሎ፣ ነቲ ሓደ ኣጆኻ ትብሎ። እዚ ሕጂ ድኹም ሕብረተሰብ እዩ። ምስ ተጋገየ ተጋግዩ፣ ተወዲአ። ኣቦኻ ኹን ኣዴኻ ሓትነኻ ትኹን፣ ተጋጊኻ ተጋጊኻ። ነቐፌታ፣ ነብሰ ነቐፌታ በሃል እዚ ኣብ ሰውራ ናትና። ኣብ ስድራ ቤትና ከዓ ልኡል ኩሉ ግዜ ንዝተጋገየ ተጋግዩ ይድርብ። ንስኻ ተጋጊኻ ድሕሪ ሕጂ ኣይትድገም ኢኻ ትብል። ተወዲኡ። እሱ ግን ከምኡ ኣሎ ኣብ ሶሻል ሜድያ ደይ ዓቕምና፣ ልዕሊ ዓቕምና እንዲ ኮይኑ። እዚ የቃትል እምበር ኣተሓራሪ ሶሻል ሜድያ ኣይዓርቕን እዩ። ንኹስቶ በቃ ጅግና እንድያ ተኩሳ ዶ ቀቲላ ብላ፣ ንሓደ ኸዓ ተኩሱ እንዲ ቀቲሉ፣ ንስኻ ከበይ ደለኻ ኢኻ፣ ነቲ ሓንቲ ኸዓ ንስኻ ከበይ ደለኻ ኢኻ። ሓደ ናይ ፖለቲካ ኣምር ዘይብሉ ሕብረተሰብ ኣብ ምንታይ ደኣቱ? ኣብ ግሊ ፕራይቬት ይኣቱ። ንስኻ ከምዚ ክትገብሪ፣ ንስኻ ከምዚ ክትገብር፣ ንስኻ ከምዚ ፖለቲካ ኣይኮነን እዚ። ስለዚ እቲ ሶሻል ሜድያ ንዘይማዕበለ ሕብረተሰብ ዓናዊ ምዃኑ በዚ ኢኻ ትፈልጦ። ምስ ወዲ ከይድኪ፣ ምስ ጓል ከይድካ፣ ከምዚ ሰቲኻ፣ ከምዚ ሰቲኺ፣ ከምዚ ጌርኪ፣ ከምዚ ጌርካ፣ ፕራይቬት ናቱ ድልየት ይግበር ሰብ። ጥራይ ኣብ ምንታይ ኢኻ ክትኣምነሉ? ኣብቲ ሓያል ስነ ኣእምሮ ኣቋሙ፣ ኣብ ሃገራዊ ፍቕርን ኣብ ሃገራዊ ድሕነቱን ዘለዎ ነቲ ሰብ ብኡ መዘኖ። ጌጋ ገይሩ ኣብዚ ሃገራውነት ትጋገ ኣለኻ። እዚ ንሃገርና ይዕኒ እዩ፣ እዚ ንህዝብና ይዕኒ እዩ በሎ። ኣብ ናይ ፕራይቬት ኣቲኻ ግን እዚ እቲ ሓደ ምህሙን ሕብረተሰብ፣ እዚ ቴክኖሎጂ ኣዕናዊ እምበር ጠቓሚ ደይኮነ ድብሎ መደምደምታ ብኸምዚ እየ ድኸዶ ኣነ። ፕራይቬትሊ ዝኾነ ሰብ ናቱ ኣለዎ። ተደልዩ ብጸልማት፣ ተደልዩ ብቐትሪ ናቱ ህይወት እዩ። ኣብ ናቱ ህይወት ፖለቲካ ኣይኮነን እዚ። ጥራሕ ኣብ ምንታይ ኢኻ ንዑ ክትሕዞ? ኣብታ ሃገራዊ ክብርታት ናቱ። ክብርታት ናቱ፣ ምኽንያቱ ኣብ ሃገራዊ ድሕነትካ እንድሕር ኣንጻር ናይቲ ሃገር ድኸይድ ኣሎ፣ ኣንጻር ናይቲ ሕብረተሰብ ድኸይድ ዘሎ፣ ክትትቃወሞ ክትድግፎ መሰልካ። ዓገብ ክትብሎ መሰልካ፣ ዓገብ ክትብላ መሰልካ። ኣብ ፕራይቬት ናቱ ግን እዚ ፖለቲካ ኣይኮነን። ፖለቲካ ኣይኮነን። ክትንእዶ፣ ክትምጉሶ፣ ክትጸርፎ እዚ ፖለቲካ ኣይኮነን። ስለዚ እዚ ሶሻል ሜድያ ንሪኦ ዘለና ኣብተን ዘይማዕበላ ሕብረተሰብ መብዛሕተን በዚ ደዓንዋ ዘለዋ እዚ ስለ ዝኾነ እዩ። እዚ ንሪኦ ዘለና ኣብ ኣሜሪካ ዘለዉ ጸላእቲ ይበዝሑ፣ ኣብ ካናዳ ዘለዉ ጸላእቲ ይበዝሑ። እንታይ ጌርካዮ፣ እንታይ ጌርኩም ድሕርኩም ኣብኡ ዘለዉ ንዓይካ ጸላእቶም ይኸውን ኣነ። እንታይ ጌርካ ተልካ ግን ዘይምዕቡል ኣተሓሳስባ ስለ ዘለኒ፣ ዘይማዕበልኩ ስለ ዝኾንኩ ጥራይ እምበር፣ ኣነ ማንም ይኹን ማንም ብዛዕባ ኣብ ሃገር ዘባእስን ዘጻልእን እውን ኣይኮነን። ዋላ ተቃዋምን ደጋፍን ምዕቡል እንድሕር ኣብቲ ናይ ፖለቲካል ሳይንስ እንድሕር ኣቲኻ፣ ተቃዋሚ ደጋፊ ኣይባእስን እዮም ኣብዚ ዓዲ። የማን ጸጋም ተባሂሎም ኣብ ጣውላ ዓይኖም ክናቆሩ ደልዩ በቲ ከይዶም ብሓንሳእ እዮም ዝምስሑ። ዘባእሶም ዘሎ ሓልየት ናይቲ ሃገር እዩ። እቲ ድቃወም ዘሎ ሓልየት ናይቲ ሃገር እዩ። እቲ ድድግፍ ዘሎ ሓልየት ናይቲ ሃገር እዩ። እቲ ነቲ ሃገር ይሓልየላ፣ እቲ ነቲ ሃገር። ኣብዚ ግን ድሓልየላ ሃገራዊ የለ፣ ድሓልየላ ተቃዋሚ የለ። እንታይ ደኣ ጥራይ ኣብ ንዓኻ ከኽብረካ ኣለዎ፣ ጅግና ክብለካ ኣለዎ፣ ክምጉሰካ ኣለዎ፣ ክትምጉሰካ ኣለዋ። እዚ እቲ ሃገራውነት ዘሎ ሕጂ። ኣጆኻ፣ ኣጆኻ፣ ኣጆኻ። ንመን ኢኻ ኣጆኻ ትብሎ? ምስ ተጋገየ ኣጆኻ ይበሃል። እቶም ከምኡ ትብሉ ብፍላይ ጸላእቲ ኢኹም። ኣነ ዝተጋገኹ ሰብ ኣጆኻ ክብለኒ ይደልን እየ። ተተጋጊኻ፣ ተጋጊኻ ሄኖክ ደው ኣብሎ። እዚ ፈታውየይ ንዓይ። ጌጋ እናኸድኩ ከለኹስ ንዓ በዚ መገዲ ናብ ሓደ ዓዲ እናጎሽኩ ከለኹስ ይኸይድ ኣለኻ፣ ጽቡቕ ኣለኻ ብሉኒ። ኣነ ግን በዚ ይደሊ ንምዕራብ ትድኸዶ ዘለኹ። ዝጸላእየ ዶ ፈታዊ? ከምኡ ጌርኩም ውሰድዎ። እናተጓጓኻ ኣጆኻ ድብለካ ሰብ ፈታዊኻ ኣይኮነን። መብዛሕትኦም ሰባት ከኣ ኣብ ደይ በልበሎኦም ዝኣትዉ ዘለዉ ሰኺሮም ጅግና፣ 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 ጅግና ይብልዎም፣ ይብልዎን እሞ ኣብ መጨረሻ ትኮሱ። ኣበይ ኣትዉ? ኣብ ደይ ምልከቶም ስልጣን ሽዑ ጀነራል ኾኑ። ጀነራል ኸውን፣ እቲ ሓደ ፕሬዚደንት ኸውን፣ እቲ ሓደ ኣመሓዳሪ ዞባ ኸውን። ሕሉፍ ሕሉፍ ኢታ ኣብዚ ፌስቡክ ንመንግስትና ንእዝዝ ኣለና። መንግስቲ ክዛረብ ኣለዎ። መንግስቲ ከምዚ ክገብር ኣለዎ። ሕጂ ሎማዓንቲ መልሲ ክህብ ኣለዎ። ሎማዓንቲ ከምዚ ገብርዋ። መን ኢና ንሕና ንፈልጦ ድና? ኣነ መን ስለ ዝኾንኩ እዩ? ኣብ ቴክኖሎጂ ስለ ዘለኹስ ነቲ መንግስቲ ብኣክል ነታ ሃገር ለይትን ቀትርን መስዋእቲ ዝኸፍለላ ክእዝዞ? ዓገብ፣ ኣይክውንን እዩ። ኣይክውንን እዩ። እዚ ሕጂ እንታይ እዩ? ብመሰረቱ እዚ ኣጠቓቕማ ስለ ዘይፈለጥና እዩ። ዘይማዕበለ ሕብረተሰብካ ቴክኖሎጂ የዕንዎ እምበር ኣይጠቕሞን እዩ። ከምኡ ስለ ዝፈለጠ እዩ መሪሕነት ህዝባዊ ግንባር እቲ በሊሕ ራኢ ዘለዎ፣ ነዊሕ ራኢ ዘለዎ፣ ሓያል ስነ ኣእምሮ ኣቋውማ ዘለዎ መንግስቲ እሱ ስለ ዝኾነ ኣብ ኤርትራ ቴክኖሎጂ ዘየለ። ስለዚ ንመንግስተይ ኩሉ ሻዕ ኣመስግኖ ኣነ። ለይቲ ክድቅስ ክትስእ ከም ፈጣሪ እዚ መንግስትናሲ ክውለድ ከሎ ድዩ ነቢ ሃዋርያ ኮይኑ ተወሊዱ ይብል። ምኽንያቱ ኣብዚ ፌስቡክ እንድሕር ርኢኻ፣ ኣብዚ ማስ ሜድያ፣ ሶሻል ሜድያ ሰብ እናቆር እምበር ፋቐር ርኤ ኣይፈልጥን እየ። ክናቆር ኢኻ ጥራሕ ትርኢ። ዝኾነ ሰብ እንድሕር ርኢኻ ኣብ ኮሜንት ተጽሒፍካሉ ንዕኡ እንድሕር እቲ ሓቀኛ እዝን እዝን ግበር ተልካዮ ወይ ብሎክ ክገብረካ ወይ ከዓ ጸርፈካ። ከማይ እየ። እዚ ሕጂ ምዕቡል ሕብረተሰብ ትብሉ? ኖ፣ ኖ። እንታይ ደኣ? ጅግና እንተኢልካ ፍዮሪ ልቢ እንተሂብካዮ ወይ እንተሂብካያ ሰማይ ጠቀስ ኣለኻ ስኻ። መን ከምዚ ብጻየ እዩ ንብለካ። ብጻይነት ናይ ኣፍ እምበር ናይ ግብሪ የለን። ሪል እየ ዝብለኩም ኣነ። ብጻይ ክትብል እንድሕር ኮንካ ብጻይነት ትፈልጡ ኢኹም ከመይ ገይሮም እዮም ኣቦታትና። ኣነ ክጸንሕ ስኻ ተሰዋእ ኣይኮነን። ኣነ ክስዋእ ስኻ ጽናሕ እዩ ብጻይነት ናትና። ትርጉሙ ኸኣ ይፍለጥ እዩ። ዛትስ ዋይ እዮም ኣቦታትና ሕድሪ ናይቶም ሰማእታት ኣብቲ መሬት ሰፊሮም ዘለዉ ስጋዕ ሕጂ ክዳኖም ከይቀየሩ ዝጋደሉ ነታ ሃገር። እዚ እቲ ብጻይነት ዝበሃል። ዘሎ ዶ ጥዕሞ ዝተሰወአ እንተልካ ኣብ ኤርትራ ዝተሰወአ ጥዕሞ ብዘይ ቀልዓለም እየ ዝብለኩም ዘለኹ። ኣይርኦ ይሰምዖ ደቂሱ ኣሎ፣ ይዕሪፉ ኣሎ። ካብ 60ታት ኣትሒዞም ስጋዕ ሕጂ ክርተት ይብሉ ኣለዉ ኣቦታት። እንታይ ዕሪፎም? እንታይ ይብሉ? ምኽንያቱ እቲ ሕድሪ ሰማእታት እዩ ዘጋድሎም ዘሎ። እቲ ብጻይነት እዩ ዘጋድሎም ዘሎ። እዞም ብጻይነት ዘይብሎም ከ ኣብ ናትካ ምኻዕባት፣ ኣብ ናትካ ስርቅን ገለን ከኣ ትጎይ እሞ ሽዕኡ ገለ ንኸብዳ፣ ገለ ከኣ ንሪማ ኢላ ዕድሚኣ ትቕጽል ማለት እዩ። እቲ ንሪሙ ንሪሙ እዩ፣ ጥሜትን ዕርቃንን ሕድሪ ሰማእታት ሒዙ፣ እቲ ሓደ ከኣ ንኸብዱ እዩ። ንኸብዱ ይኮነ ሽዑ ተቃዋሚ ኸውን። ምኽንያቱ ከብዱ ይመልአ ንቃወም። እዎ፣ ከብዱ ይመልአ ንቃወም። ተቃዋሚ የብለካ። ንምንታይ? ከብዱ ስለ ዘይመልአ እዩ። እዎ፣ ምኽንያቱ እቲ ሕድሪ ዝበሃል፣ እቲ ብጻይነት ዝበሃል ኣይፈለጦን ዘሎ። ነቶም ተሰውእሮም ኣይረስዕዎም እዩ። ደይርስዑ ግን ኩሉ ግዜ ንሪሞም እዮም መስዋእቲ ዝኸፍሉ። ብህይወቶም ከለዉ መስዋእቲ ምኽፋል ኣሎ ብኤርትራ። ስለዚ እዚ ኣጠቓቕማ ንብሎ ዘለና እቲ ብጻይነት፣ ብጻይ ብጻይ ክትብሎ ከለኻ ነቲ ዝተጋገየ ብጻይካ ኣርሞ፣ ኣርማ። መሃሮ፣ መሃራ። ኣረዳእዮ፣ ኣረዳእያ። እንተዘይኮነ ግን ኣጆኻ፣ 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 ኣጆኻ ትብሎ እሞ ኣብ መጨረሻ ኣብ ደይወጾ ጉድጓድ ድቕድቕ። ካልኣይ ክንፈልጦ ዘለና ኩሉ ዝነፍር ዝብላዕ ኣይኮነን። ኩሉ ኤርትራዊ ኢሉ ዝዘመረ ኤርትራዊ ኣይኮነን። መንነት ኣይኮንኩን ዝሓትት ዘለኹ። ሕጂ ሕሰብዋ ኣብዚኣ። ኣተሓሳስብኡ ንብልጽግቲ ኤርትራ ዘይኮነ ኤርትራዊ መሊኡ ከም ዘለና ክትፈልጡ ኣለኩም። ንብልጽግቲ ኤርትራ ዘይኮነስ ንድኽምቲ ኤርትራ ለይትን ቀትርን ኤርትራዊ ዝኸውን ኣሎ። ንምንታይ? ኣንጻር ሰላም እንድሕር ኮይኑ እዚ ሓደ ድኽምቲ ኤርትራ ክትህሉ ደሉ፣ ድኹም ሕብረተሰብ መታን ክፍጠር። ስለዚ ሕጂ ኩሉ ኤርትራዊ ከም ዘይኮነ በዚ ክትፈልጡ ኣሎ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ዝኸፈለ እንተሎ መሪሕነት ህዝባዊ ግንባር ንሰላም። ህዝቢ ኤርትራ ጠምዩ ዓሪቕዎ ንሰላም ክብል እዩ። ካብ ኣዲስ ኣበባ መንግስቲ ስቕ ኢልካ ኣይቅየርን እዩ እኮ። ብዘይ ደማዊ ኲናት ሓደ ናይ 30 ዓመት መንግስቲ ዝነበረ ሓፍ ኣቢልካ እሞ ኺድ ካልእ ቀይርናካ ኣለና ክትብሎ ከለኻ ስቕ ኢልካ ኣይኮነን። ነዚ ሰላም እዚ ክንደይ እዩ ተኸፊልዎ? ሚልያይ፣ ሚልያይ። ነዚ ሰላም እዚ ሕጂ እንታይ ክንገብሮ? ንኩሉ ነፍሲ ወከፍ ኤርትራዊ ክንዕቅቦ ኣለና። ነፍሲ ወከፍ ኤርትራዊ ነዚ ሰላም እዚ ክንዕቅቦ ኣለና። ብዘይ ሰላም ምዕባለ የለን፣ ብዘይ ሰላም ህንጸት የለን፣ ብዘይ ሰላም ቅሳነት የለን። ንሰላም ክብል ዝተኸፍለ ዋጋ ብመሪር ቅንጅሕትኻ ነቲ ሰላም ክትዕቅቦ ጥራሕ እዩ ዘለና። ባዕልና ፕሬዚደንቲ፣ ባዕልና ጀነራል ምዃን ግን ኣጠቓቕማና ሶሻል ሜድያ ደይምፍላጥ። ኣጠቓቕማ ሶሻል ሜድያ ዘይምፍላጥ ግን ኩሉ ግዜ እቲ ሓደ ብጌጋ፣ እቲ ሓደ ግን ብዕላማ ግን ዝገብር ኣሎ። ብድሕሪት እንድሕር ኣጀንዳ ኣለዎ፣ ትመጽእ ዘላ ኤርትራ ብልጽግቲ ኤርትራ ዘይኮነስ ድኽምቲ ኤርትራ ዝደልዩ ኣለዉ፣ ሃገራውያን እዮም። ሽዕኡ ሓለይቲ ተመሲሎም ነቲ ካልእ ኣጀንዳ ኸኣ ፋሕ ኣብልዎ። ፋሕ ምስ በለ ሽዑ እታ ዝደልይዋ ድኽምቲ ኤርትራ። በየን ኮይኖም? ሓያል ስለያ ኮይኖም፣ ኤርትራውያን ኤርትራውያን ኮይኖም፣ ወይ ኤርትራውያን ኤርትራውያን ኮይነን፣ ወይ ኮይነ ኣነ፣ ኣብ መጨረሻ ግን እታ ዝደለኽዋ ድኽምቲ ኤርትራ እንታይ ክገብር ኣለኒ? ነቲ ሓድነት ክዘርግ ኣለኒ፣ ነቲ ሰላም ክዘርግ ኣለኒ። ድሓር ኣብዚ ኮይነ ኸኣ ነቲ መንግስቲ ዝግበር ኣይትግበር ክብሎ ኣለኒ። ኣነ ጀነራል እየ። ኣነ ፕሬዚደንት ኣብዚ ኮይነ መንግስቲ ኤርትራ ሎማዓንቲ ክዛረብ ኣለዎ። ሎማዓንቲ መልሲ ክህብ ኣለዎ ንዝኾነ። ዋ። ጠሪጣስ እንተተሓንከለይ እኮ ኢኻ ትብሎ። ኣነ መን እየ ቅድም ዘይትፈልጥ? እቲ ኣነ ዝበሃል ንስኻ ኣብቲ ጎጉል ኣቲኻ የለኻን ኣብቲ ስራሕ። ኣነ እውን የለኹን። ነበርክቶ ናትና ንእሽተይ እዩ። 0.000 ንእሽተይ ነጥቢ። ንእሽተይ። ንምንታይ ኣሳኻ ነቲ ሓድነት ህዝቢ ኤርትራ፣ ነቲ ዝኾነ ሓገዝ እንተለና፣ ነቲ ዝኾነ ነገር ንሕና ክንገብር እንተደለና፣ ነቲ መንግስትና ኹን ነቲ ህዝብና ወይ ንጽጉማትና ንእሽተይ ነበርክታ ንሕና ኣብዚ መራኸቢ ጥራይ። ሕጂ ሶሻል ሜድያ መራኸቢ ብዙሃን እዩ። መራኸቢ ብዙሃን ተራኺብካስ እንታይ ትግበር እዩ? ተራኺብካ ንጻረፍ ዶ ንፋቐር? ንተሓጋገዝ ዶስ ንነቋቆር እዩ ትሕቶ። ምዕቡላት ይተሓጋገዙሉ፣ ንሕና ኸኣ ንነቋረሉ። ስለዚ እዚ እቲ ናይ ሶሻል ሜድያ ጸገም ኮይኑ ዘሎ። ስለዚ ነፍሲ ወከፍ ኤርትራዊ፣ ኣነ ምናልባት ሕጂ ኩሉ ግዜ ብፐርሰንተጅ ኢኻ ትኸይድ። ናበይ ገጽና ኢና ንኸይድ ዘለና? ሕጂ እንድሕር ብዛዕባ ዓድኻ ትሓስብ ኣለኻ፣ ናበይ ገጹ እዩ ዝኸይድ ዘሎ ሕብረተሰብና? ትጎየሉ ዝበዝሕ፣ ትሕጎሰሉ ተትብሉ፣ ኣነ ድጎየሉ እዩ ዝበዝሕ። ዝበዝሕ። ኩሉ መዓልቲ ይጉህ ማለት ኣይኮንኩን። ሓደ ሓደ ግዜ ግን ዝሓዝነሉ ኣለኒ። ምኽንያቱ ሎሚ ዝተፈጥረ ጌጋ ጽባሕ ክእረም ክንዲ ዝግብኦስ ሎሚ ኸኣ ካልኣይ ጌጋ ፍጸም። ነቲ ጌጋስ ኣብ ርእሲ ጌጋ፣ ጌጋ ኣብ ርእሲ ጌጋ፣ ጌጋ ኣብ ርእሲ ጌጋ። እዚ ሕጂ እንታይ እዩ? ኣብ ክንደይ እናማዕበልና ንቕድሚት ንስጉምሲ ንድሕሪት ከም ሽንቲ ገመል ንምለስ። እዚ ሕጂ ኩሉ ግዜ መጀመርያ ኣጠቓቕማ ዘይምፍላጥ እዩ። ካልኣይ ድኹም ወይ ከኣ ዘይማዕበለ ሕብረተሰብ ከኣ እዚ ምዕቡል ቴክኖሎጂ ከኣ ኣዕናዊ እዩ እምበር ጠቓሚ ኣይኮነን። ምኽንያቱ በዚ ቴክኖሎጂ ዝዓነዋ ሃገራት ዝበዝሓ ንፈልጥ ኢና። ከም በዓል ሊብያ፣ ከም በዓል ቱኒዝያ፣ እወ፣ እዘን ኩለን ንሪኤን ዘለና በዓል ሲርያ ብቴክኖሎጂ እየን ዓንየን። በዚ መርበብ እዚ እየን ዓንየን። በዚ መርበብ እዚ ንጻላእ ንበዝሕ ካብ ኣብ ባይታ ንጻላእ። ኣብ ባይታ ኤርትራዊ ኣይጻላእን እዩ። ርግጸኛ እየ። ኣብ ባይታ ኣይጻላእን እዩ ኤርትራዊ። ኣብ ምንታይ ደኣ ኣብዚ መራኸቢ ብዙሃን ግን ንጻላእ። ስለዚ ዓቕምና ደረጃና ስለ ዘይኮነ። ምዕቡላት 70 ካብ ሚእቲ ይጥቀምሉ፣ ትሑታት ከኣ 10 ካብ ሚእቲ ከማን ኣይንጥቀመሉ ኢና ዘለና። ስለዚ ቴክኖሎጂ ንዝማዕበላ ሃገራት እቲ 70 ካብ ሚእቲ ይጥቀማሉ፣ 30 ካብ ሚእቲ ከኣ ከም ዝድረብኩም ሓደ ጀነሬሽን ከሲሮም ኣለዉ። ድሮ ሓደ ጀነሬሽን ምሉእስ ከሲሩ ኣሎ። ምስ ኣዲኡ ፍቕሪ የብሉ፣ ምስ ሓብቱ ፍቕሪ የብሉ፣ ምስ ቤተሰቡ ፍቕሪ የብሉ። ምስ መን እዩ ፍቕሪ ዘለዎ እንተልኩም ምስዚኣ። በቃ እዚኣ ጥራይ ክብል ዝውዕል። እታ ሰበይቲ ከምዚኣ ጥራይ ትገብር፣ እታ ሰብኣይ ከምዚኣ ትገብር። ሰብኣይን ሰበይትን ኣብ ገዛ ከለዉሲ፣ ወላ ንሕና እቲ ምቁር ዕላል ናይ ኣቦኻን ናይ ኣዴኻን ናይ ሰበይትኻን ናይ ደቅኻን የለን። ክሳራ ድዩ? እወ። እቶም ዝማዕበሉ ፌስቡክ ኣብ ቴሌፎን የብሎምን። ኣነ ብሓቂ እየ ዝብለኩም፣ ብዙሓት ጸዓዱ ኣዕሩኽ ኣለዉኒ፣ የብሎምን። ፖ፣ እንታይ ክኾነኒ ይብሉኻ። ቴሌፎን ግን ኣለዎም፣ ምዕብልቲ ቴሌፎን። ስማርት ሓንጎል ኣለዎም፣ ስማርት ቴሌፎን ኣለዎም። ስማርት ቴሌፎን፣ ባዶ ሓንጎል ግን ናትና። እዚኣ ስማርት እያ። እጥቀመላ ድየ እንተትብሉኒ፣ ኣይጥቀመላን። እንተዝጥቀመላ ነይረ ጌጋ ኣይምፈጸምኩ። እንተትጥቀመላ ነይርኩ ወይ እንተትጥቀመላ ነይርካ ጌጋ ኣይምፈጸምካ። ስለዚ ምናልባት ኢን ጀነራሊ ኣነ እንታይ እየ ድብል፣ እዚ ንኸዶ ዘለና ኣገባብ ኮምፕሊትሊ ኣንፈቱ ዝስሕት ዘሎ ኮይኑ ይስምዓኒ። ናበይ ገጽና ኢና ንኸይድ ዘለና? ክስቶ ሕማቕ እዩ፣ ክስቶ ንፉዕ እዩ፣ ክስቶ ሕማቕ እዩ፣ ክስቶ ንፉዕ እዩ፣ ከምኡ ኣይኮነን። ሓደራ። ኣነ ሓንቲ እያ ነይራትኒ ናተይ ራእይ። ስጋብ ገምሃሎ ምድያብ እያ ነይራትኒ። ናይ ብሓቂ እየ ዝብለኩም፣ ኣነ ነዚ ሶሻል ሜድያ ዕድለኛ እየ፣ ግዙእ ኣይኮንኩን። ትዕድልቲ ኩላኹም ከም ናተይ ኩኑ ኣይብልን እየ። ምስቲ ሓደ ኮሜንት፣ ምስቲ ሓደ ኮሜንት፣ ምስቲ ሓደ ኮሜንት፣ ምስቲ ሓደ ኮሜንት፣ ኣብቲ ሓደ ገዛ፣ ኣብቲ ሓደ ገዛ፣ ከምኡ ይከይድን እያ። ናይ ዕድል እዩ እዚ። ካባኹም በሊጸ፣ ካባኹም ተማሂረ ኣይኮንኩን፣ ግን ክብገስ ከለኹ ሓንቲ ነይራትኒ። ኣንጻር ናትና ዝነበረ ወራር ናይ ሜድያ፣ ታሪኽና ምብላል ዝነበረ ናይ ሜድያ፣ ንታሪኽና ኣቃሊልካ ታሪኾም ምዕባይ፣ ንሰማእታትና ከም ሓደ ናይ ሽፍታ፣ ከም ሓደ ናይ ካልእ፣ ከም ሓደ ናይ ካልእ ዝነበረ፣ እዚ ኣብቲ ኣነ ክጅምረሉ ከለኹ እጃመይ ከበርክት ኣለኒ ኢለ ሓንቲ ተርኒንግ ፖይንት መበገሲ እያ። ክፍጽም እንድሕር ኮይነ መበገሲ ክህልወኒ ኣለዎ። ፈጻሚ እምበር ጀማሪ ጥራሕ ክኸውን የብለይ እንተ ኢልኻ፣ እታ ዝደለኽዋ ግን እንታይ እያ? እዚ ናይ ልእላዊ መሬት ናትና ክሳብ ኣብ ቦትኡ ዝምለስ፣ ክሳብ እዚ ማሕበር ለማኖ ትግራይ ዝበሃል ዝበታተን፣ ኣነ ፈጻሚ እምበር ጀማሪ ክኸውን ኣይደልን እየ ኢለ ሓንቲ ጭርሖ ነይራትኒ። ምኽንያቱ ኣንጻር ናትና ሜድያ ዝነበረ፣ ብፍላይ ኣብቲ ክንጅምር ከለና ንሳቶም ዝገብርዎ ዝነበሩ፣ ዋላ እቶም ዓበይቲ ሓለፍቲ እዞም ሕጂ ከኒፎም ዘለዉ፣ ኣዝዩ ሓደገኛ ዝኾነ ኣካይዳ እዩ ነይሩ። ሕጂ እንታይ እዩ? ታሪኽ ናይ ኤሪትራ ጠቕላላ ምድምሳስ ናይ ህዝባዊ ግንባር ብፍላይ። ነፍሲ ወከፍ ተቃዋሚ እንድሕር ሓቲትካዮ፣ እቲ እንኮ ምርጫ እንታይ ክኸውን ኣለዎ እንተ ኢልካዮ፣ ወይ ትግራዋይ ይኹን ናቶም ኣሳሳይ፣ እቲ እንኮ ህዝባዊ ግንባር፣ ስነ ሓሳብ ህዝባዊ ግንባር ክድምሰስ ካብታ ሃገር። እንታይ ደኣ ንሕና ዝመረጽናዮ ቆጽሊ ደቐመጥናሉ ክንመርጽ ይብለካ። ተቃዋሚ እዩ እዚ ሕጂ ድበሃል። ሕጂ ከም ተቃዋሚ ነብሱ ኣቐሚጥዋ ዘሎ። ብድሕሪኡ ድመጽእ መን እዩ? እዚ ቆጽሊ ደቐምጠሉ መን እዩ? ብእሱ ኣላሁ ኣዕለም ኣይግድሶን እዩ። ጥራይ እንታይ እዩ ዘሎ? ኣብታ ሃገር ዘሎ ታሪኽን ኣብታ ሃገር ዘሎ ነቲ ታሪኽ ዝሰርሐ መንግስቲ ጥራይ ክድምሰስ ኣለዎ። እዚ ሕጂ እዚ ኣይዲዮሎጂ ናይ መን እዩ? ናይ ጸላእትና እዩ። እቲ ከምኡ ዝብል ዘሎ ግን የለን። ድሕሪ ሞት ኣቦኻስ እንታይ ኢኻ ክትከውን ኣይፈልጥን እዩ ማለት እዩ። ድሕሪ ኣብ ሞት ታሪኽና ምድምሳስ። መብዛሕትኡ እንድሕር ሪኢኹሞ ኮንኩም ሕጂ ታሪኽ ናትና ንምብላል ነይሩ። ኣገራጅማች ክስቶ፣ ቀናጅማች ክስቶ፣ በዓል ፈረስ ነይሮም፣ በዓል በቕሊ ነይሮም። እዚ ደይ መደይ ኢሉ ካብ ቤት ጽሕፈት ናይ ዓድዋ ዝተበገሰ እያ። ስቕ ኢለ ኣይኮንኩን ዝዛረብ። እዚ ታሪኽ እዚ እንታይ እዩ? ካብዚ ኣማዞን ዝበሃል መጽሓፍ ናይ ፊደል ዶ ገለ ተባሂልካ ብደቂ ዓድዋ ነዚ ይዝርጋሕ ነይሩ። ኤርትራውያን እንተኾይኖም ንኤርትራውያን እንዳሃቡ፣ ደግያት ኩስቶ ካብ ኩስቶ ነፊሮም ምስ መጹ በቕሊ ነይራቶም፣ ደሓር ክሽፍታ ምስ ከዳ ተኩሱ ቀቲልዎም ሒዝዎም። እዚ ሕጂ ኩሉ ሰብ ነዚ ክዝርጋሕ ኣሎ እዚ መጽሓፍ እዚ። ንምንታይ? ነቲ ታሪኽ ናይ መሪሕነት ህዝባዊ ግንባር ጠቕላላ ክድምሰስ ኣሎ። ምድኻም ማለት እዩ። እዚ እንድሕር መፂኡ ሕጂ ኣንጻር ናይዚ ክኸውን ኣለና። እዚ ሕንቅል ሕንቅሊተይ እዩ። ኣይ ንዓይ መቕሊ ሰሪሮም ድዮም፣ ወዲ መን ዓዲኦም፣ ፈረስ ነይራቶም ድያ? ኣነ ይግድሰንን እዩ ዝና። ሕንቅል ሕንቅሊተይ እዩ። ኣብ ጽንጽዋይ ዝተመርኮሰ ታሪኽ ኣነ ኣይኣምነሉን እየ። ብሓቂ ዝረኣኽዎን ዝሰማዕኽዎን ታሪኽ ኣቦታተይ ክዕቅብ ግን ኣለኒ። ሶ ኣብቲ ናይ መበገሲ ሓደ ከምዚታት እውን ነይሩ። ካልእ ምናልባት እቲ ዝነበረ እውን እቲ ዘይፈልጥ ሕብረተሰብ ንእስ ዝበለ ኣዝዩ ዘጸልል ነይሩ። ታሪኽ ሰማእታት ናትና ሸፋቲኦም ኢልካ ዶ ሓሺሽ ሰትዮም እዮም፣ ታሪኽ እዚ ጨኑ እዩ ዶ፣ እዚ ገለ ዶ፣ እዚ ኸኣ ነይሩ። ነዚ ሕጂ ኣንጻር ናትናስ እጃምና ክነበርክት ኢልና ሓደ ካብቶም ምስቶም ዝተበገስኩ ናተይ ዕላማ እዚ ነይሩ። ኣንጻር ንመን እዩ? ኣንጻር ናይ ማሕበር ለማኖ ትግራይ ማለት እዩ። እዚ ናይ ማሕበር ለማኖ ትግራይ ዝነበረ ነፍሲ ወከፍ ሓደ ተቃዋሚ እንድሕር ኮይኑ፣ በቃ ደለኻዮ ክንበካ ገንዘብ ከም ዝግበር ጥራይ። እቲ ዕላማ እንታይ እዩ? ታሪኽ ህዝባዊ ግንባርን መሪሕነት ህዝባዊ ግንባርን ክድምሰስ ኣለዎ ካብቲ ሃገር። እዚ ከይደምሰስካ እንታይ እዩ? እዚ ከይደምሰስካ ድመጽእ ዓወት የለን። እንታይ እዩ? ንምንታይ እዚ ሕጂ? ሓያል መሪሕነት፣ ሓያል ስነ ኣእምሮኣዊ ኣቁማ ዘለዎ ሕብረተሰብ ስለ ዝሃንጽ፣ እዚ ዝተሃነጸ ከይፈረሰ ኸኣ ንህዝቢ ኤርትራ ምግዛእ ኢልካ ሕልሚ ደርሆ ስለ ዝኾኖም እዩ። ምኽንያቱ መንግስቲ ኤርትራ ከፊሉሉ እዩ። ነዚ ሓያል ጸጋዊ ዝኾነ ናይ ህዝብና ጸጋ ስለ ዝፈልጦ ኸኣ ሰሪሕሉ እዩ። ነዚ ጸጋታት እዚ ኸኣ ከዕንዎ ኣለዎም ብኻልእ ታሪኽ። ሓደ ካብቲ ዝነበረ ማለት እዩ። ነዚ ንምቅዋም እውን እቲ እጃምና ዘበርከትናሉ ኣብቲ ጽንኩር ኩነታት ዝነበረ ማለት እዩ። ምናልባት እዚ ሕጂ ኩሉ ግዜ ኩሉ ኤርትራዊ ክስዕቦ ኢኻ ትደሊ። ምኽንያቱ ሓንቲ ኣማዓዲና ንሪኣ ሓንቲ ኤርትራ ክትከውን ኣለዋ። እታ ኤርትራ እንታይ እያ? ብልጽግቲ፣ ቅስንቲ፣ ምዕብልቲ፣ ስልጥንቲ፣ ብፍቕሪ፣ ብሓድነት፣ ሰላም ዝነብሩላ ኤርትራ። እዚኣ እያ እታ ኣማዕድየ ዝሪኣ ኣነ። ካብኡ ሓሊፈ ዝሪኦ የብለይን ኣነ። ዝሪኦ ቀሺ የብለይ፣ ዝሪኦ ኮነሬል የብለይ፣ ዝሪኦ ፕሬዚደንት የብለይ። እታ ዝሪኣ ኤርትራ ግን ከምኡ እየ ክሪኣ ዝደሊ። ናተይ ቪዥን እዚ። ምስዚ ናተይ ስነ ሓሳብ ዝኸይድ ሓንሳእ ንኸይድ። ካብዚ ዝተፈልየ ተሎ ኣነ ተጋጊኻ ብሎ እምበር ኣይጸልኦን እየ። ጠቕላላ ነዚ ካልእ ክዕኑ ተኾይኑ ግን ኣፍካ ሓዝ ብሎ። ሕጂ ኣብዚ ሕጂ ንሕና ንሪኦ ዘለና ንኸዶ ዘለና ግን እዚ ከምዚ ድብለኩም እዚ ቴክኖሎጂ ወይ ሶሻል ሚድያ ንዘይማዕበለ ሕብረተሰብ ይዕኑ እምበር ኣይሃንጽን እዩ። ኣብ ዕንወት ገጽና ደኣ እምበር ኣብ ምዕባለን ህንጸትን ከኣ ኣይንኸይድን ኣለና። ምኽንያቱ ኣነ ኣነ ድብል ሕማም ኣሎ። እቲ ኣነ ድብል ሕማም ከይቀተለ ሰብ ንሕና ክስጋዕ ዘይበለ ዓወት ዝበሃል የለን ኣብ ሶሻል ሚድያ። እዚኣ ክትፈልጥዋ ደለኩም። ንሕና ክሳዕ ዘይበልና ዓወት ዝበሃል ኣብዚ ፌስቡክ ኣይትጠቐሙ፣ ኣብ ሶሻል ሚድያ። እታ ኣነ ትብል ክትጠፍእ ኣሎ። ኣነ ንስኻ እንተኢልካ፣ ኣነ መን እየ እንተኢለ፣ ኣነ ከዳዕ፣ ኣነ ጠላም። ዜግነተይ፣ መንነተይ፣ ዓደይ፣ ትሕቶ ግን ኣነ ኤሪትራዊ እየ። ሃገራዊ መንነት ናተይን ሃገራዊ ድሕነት ናተይን ግን ትንፋሰይ ርሖይ ምዃኑ ክኣምን ኣለኒ። ንሃገራዊ መንነተይ ንሃገራዊ ድሕነተይ ኣሕሊፈ ዋጋ ዕዳጋ ክህብ የብለይን። That's why ደው ክብል ኣለኒ። እዚ እንድሕር ኮይኑ ኩሉ ግዜ ንምንታይ እዚ ኸኣ ሓበን ንዓይ እዩ። ኣዴኻ ንምንታይ ተኽብራ? ኣቦኻ ንምንታይ ተኽብሮ? ክትከብር ስለ ዝደለኻ ኢኻ ተኽብር። ክትወልድ ክትዝምድ ኢኻ ደቅኻ ከኽብሩኻ። ሃገር ንምንታይ ኢኻ ተኽብሮ? ክትከብር ስለ ትደሊ። ሃገር ንምንታይ ኢኻ ተፍቅራ? ክትፍቀር ስለ ትደሊ ኢኻ። ስለዚ ንፍቕሪ ሃገርን ሃገራዊ ድሕነትን እንድሕር ኤርትራዊ ለይትን ቀትርን ዘይዓየሉ ተኾይኑ ኣዕናዊ እዩ። መብዛሕትኡ እቲ ኣነ ዝብል እንታይ እዩ? ደይ ናትካ ቪድዮ ኣምጺኻ፣ ካብቲ ሓደ ኣምጺኻ፣ ናይቲ ሓደ ደራፊ ኣምጺኻ፣ ናይቲ ሓደ ገለ እንዳዕነኻ፣ ናይቲ ሓደ እንዳዕነኻ፣ ናይቲ ሓደ እንዳዕነኻ፣ ናይቲ ሓደ እስኻ በቃ ኣነ እዚኣ ናተይ ረኣያ ፔጅ ናትካ ጌርካ፣ እስኻ ሕጂ ኣነ እዩ እዚ ዝቐትል ዘሎ ኣነ እዩ። ኣነ ሓንቲ ስነ ጥበብ ዝደረፈታ ወይ ዝደረፋ ኣብ ናተይ ፔጅ ክገብራ ከለኹ መጀመርያ ኣነ መን እየ? ኣነ ክብል ስለ ዝደለኹ እየ። ደይ ናተይ ክትስማዕ ደልየያ። ሎቕማጽ ኮንካ ኮንኪ ወይ ኮይነ እምበር ኣብኡ ከለኹ ሸር ደይብላ። ኣብኡ ምስ ኣተኹ ነቲ ዝጸዓረላ ነታ ዝጸዓረትላ እንታይ ክገብራ ኣለኒ? ላይክ ክገብረላ፣ ሳብስክራይብ ክገብረላ። ኣብ ከምኡ ግን የለና ንሕና። ኣብ ኣነ እዩ። ኣይግረምኩም ግን ጽሑፍ እዩ። ሕሜትን ወረን ዝበዝሓሉ ዘመን ኣኺልና። እንታይ ሰሚዕኻ እንታይ ርኢኻ ኢልካዮ፣ እዚ ሕብረተሰብ ናትና፣ እዚ መንእሰይ ናትና ኣይፈልጥን። ጽሑፍ እዩ ኸኣ እዚ። ኣይትጨነቕሉ ዝብል ግድን እዩ ክኸውን። እዚ ካብቲ ሓደ ናብቲ ሓደ ሕሜትን ወረን፣ ሕሜትን ወረን፣ ሕሜትን ወረን ግድን እዩ እዚ። እዚ ኸኣ እዩ ደሎ። እንታይ ሰሚዕኻ እንታይ ርኢኻ ኢልካዮ ግን ባዶ እዩ። እዚ እውን ጽሑፍ እዩ። ሓንቲ ክንገብራ ዘላትና ግን መጀመርያ እዚ ቴክኖሎጂ ማዕሬና ክንገብሮ እንድሕር ኮይንና ዓቕምኻ ምፍላጥ እዩ። ኣነ ድብል ምቕታል እዩ። እቲ መፈወሲ እዚ እዩ። ካብዚ ንላዕሊ ከኒና እዩ። ኣነ ዝብል ቅተሎ፣ ኣነ ዝብል ከይቀተልካ እዚ መድሃኒት እዚ የለን። ንዕኡ ምስ ቀተልካ ንሕና ክትብል ኢኻ። ንሕና እንተ ኢልና ኸኣ እንታይ ንግበር ክመጽእ እዩ። እንታይ ንግበር ምስ መጸ ኸኣ፣ ስለዚ እታ ሰላምን ፍቕርን ንግበር እያ ኸኣ እታ ንገብራ ንሕና ኤርትራውያን እዚ ኢና ክንገብር ዘለና። ኣነ እንተ ኢለ እንታይ ክገብር እየ ናተይ ካልእ እዩ ዘለና። ፕሬዚደንት ክኸውን እየ፣ ጀነራል ክኸውን እየ። ኣፍ ክሓዝ ክስቶ፣ ኣፍ ክሓዝ ክስቶ፣ ፕሬዚደንት ክስቶ ክዛረብ ኣለዎ፣ ቀዳማይ ሚኒስተር ክዛረብ ኣለዎ፣ ጠጠው ክብል ኣለዎ፣ ገለ ክብል ኣለዎ። ኖ። እዚ ሕጂ እቲ ኣነ እዩ ከምኡ ዝገብር ዘሎ። ኣነ ዝብል መድሃኒት መጀመርያ ንዕኡ ቀቲልና ንሕና ዝብል ከነፍሪ ኣለና። ንሕና እንተ ኢልና እንታይ ንግበር ክመጽእ እዩ፣ እንታይ ንግበር ተመጺኡ ኸኣ ሰላምን ፍቕርን ከኣ ክንዝምር ኢና። ስለዚ እታ ኤርትራ ተድልያ ዘለኻ ብሰላምን ፍቕርን ሓቢርካ ምንባር ሃገር ምህናጽ እዩ። እታ ንደልያ መዓት ኢና ንሪኣ ብልጽግቲ ኤርትራ ኸኣ እዚ እዩ። ሕጂ እዚ ስለ ዘሎ እቲ ኣንነት መጀመርያ እንታይ እዩ መመሊሱ ዝቐትል ዘሎ እንድሕና ኣነ ክስቶ ከይሓልፈኒ ክስቶ ከይትሓልፈኒ። ብምንታይ ክሓልፈካ ኣነ ንዓኻ? ብምንታይ ክሓልፈኪ ንዓኻ ኣነ? ብምንታይ ክትሓልፍኒ ንስኺ ንዓይ? ብምንታይ ክሓልፈኪ ኣነ ንዓኺ? ኣይሓልፈክን እየ። ነፍሲ ወከፍ ኣብዚ ዘሎ እኮ ሓደ ገዛ እንድሕር ከይድና ኣኼባ እሞ በልዎ፣ ኣብ ሓደ ሆል ኣኼባ እንተሎ ነቲ መፍትሒ ዝኸፍት ሰብ እዩ ቅድሚ እቲ ተዓዛቢ ዝኣቱ ዘሎ ወይ ቅድሚ እቲ ኣኼባ ዝገብር ዘሎ። ከምኡ ጌርካ ውሰዶ ንነብስኻ። ኣነ ከምኡ እየ ዝወስዶ። እንታይ ሓለፋ ኣለኒ? ኣነ ነታ መፍትሒ ከፊተልኩም ኣለኹ ብዛ ገዛ። እቲ ካልእ ግን ናይዚ ገዛ እዩ። ኣብዚ ድግበር ይሄን ምሄን ኢልካ ግን ናይ ኩላና ናይ ሓባር ክኸውን ኣለዎ። ስለዚ ኣነ ንስኹምን ንሕና ኢና። ኣነ ንዓኹም እንድሕር ከጥፍእ ኮይነ፣ ንስኹም ንዓይ ክተጥፍኡ ተኾንኩም ንምንታይ? እቲ ኣነ ድብል ሕማም ቅተሎ። ንሕና እንተኢልና ንንሕንሕድና ንሕና ንሕና እዩ። ኣነ ዝገበርካዮ፣ ንስኻ ዝገበርካዮ፣ ኣነ ዝገበርክዎ ዝገበሩ ናይ ሓባር እዩ። ኣብዚ ብልጽግና ናይ ሓባር፣ ምዕባለ ናይ ሓባር፣ ሓድነት ናይ ሓባር፣ ፍቕሪ ናይ ሓባር፣ ሰላም ናይ ሓባር። እዚ እዩ እቲ መዝሙር ናይ ኤርትራ። ኤርትራ ነዚ እያ ትደሊ። ካብዚ ወጻኢ ኣነ ኣነ ድብል ግን እዚ ኤርትራ ኣይትደልዮን እያ። ንኤርትራ ኸኣ ዝጠቅም ኣይኮነን። ስለዚ ሶሻል ሚድያ እቶም ለባማትን እቶም ምሁራትን ንጥቀምሉ፣ ንሕና ኸኣ ንዓንወሉ። ምኽንያቱ ዘይማዕበለ ሕብረተሰብ ብሶሻል ሚድያ ይዓኑ፣ ይበኣስ፣ ይቃተል። ዝማዕበላ ሃገራት ዝማዕበለ ኣጽዋር የፍርያ፣ ንዘይማዕበላ ሃገራት ከኣ ይሸጥኦ፣ እሳተን ከኣ ይቃተላሉ፣ ዓሌት ብዓሌት ብሳንጃ ኣቋራረጻሉ ኣሎ። ኣበየናይ ምዕበል፣ ኣብ ኤሽያ ኲናት ርኢኹም ዲኹም? ወይ ኣብ ኤውሮጳ ኲናት ኣሎ፣ ኣብ ኣሜሪካ ኲናት ኣሎ። እተን ደፍርያ ኣጽዋር ኣብዚአን ደለዋ። ነቲ ዘይማዕበለ ሕብረተሰብ ግን ይሸጣሉ ኣሎ። ዘይማዕበለ ሕብረተሰብ እዩ ዝውዳእ ዘሎ ብኒክለር እናገበሩ። ኢትዮጵያ ከማን ብዓቕማ ወያነ ከማን ዝረኣኹሞ ሽዱሽተ ሸውዓተ ኒክለር ንኤርትራ ደርብያ። ምዕቡላት ሃገራት እየን እዚን ሸይጠን ኣለዋ። ንሳተን ግን ኣብ ዓደን ኣይተኾሳለን እየን፣ በዓል ራሻ ኹና በዓል ቻይና። ስለዚ እዚ መራኸቢ ብዙሃን ንብሎ ዘለና ከኣ እዚ ሶሻል ሚድያ ሓደ ትርጉሙ እንድሕር ክንፈልጦ ኮይና፣ መራኸቢ ብዙሃን ማለት ብዙሓት ሰባት ተራኺብና እንታይ ንግበር ብዛዕባ ዓድና፣ እንታይ ንሓግዞ ንህዝብና፣ እንታይ ንግበረሉ ንመንግስትና፣ እንታይ እዩ ዝኸውን ዘሎ መገድና፣ ናበይ ገጽና ኢና ንኸይድ ዘለና፣ እዚ እዩ ክኸውን ዘለዎ እምበር፣ እዚ ስቕ ኢልካ በብውልቅኻ በብዝጠዓመካ ምድራፍ፣ በብዝጠዓመካ ምስዕሳዕ ናይ ውልቅኻ እዩ። ግን ብዛዕባ ሃገር እንተኾይኑ፣ ብዛዕባ ህዝቢ እንተኾይኑ ዘይለዓል ኢኻ ተልዕል ዘለኻ። ፍላስፋ ወዲ ኤፍሬም እንታይ ኢሉሲ፣ ሓደ ወለዶ ሓንቲ ግዜ ጥራሕ ታሪኽ ዝሰርሕ ኢሉ። ሓንቲ ግዜ ኸኣ ታሪኽ ሰሪሕና ድሕሪኡ ኣይንሰርሕን ኢና ኢሉ። ግን ብዘይ ምጻእ መጺኦምና ኢሉ። እንታይ እያ እታ ደይ ምጻእ? ነታ ሚልዮን ሰማእታት ዝኸፈሉላ፣ ሕሩያት ዝኸፈሉላ ንዓኣ ክሕድግዎም ደልዮም። እቲ ዕርፍቶም ረሲዖሞ፣ እቲ እርጋኖም ረሲዖሞ፣ እቲ ድኻሞም ረሲዖሞ፣ እቲ ስንክልንኦም ረሲዖሞ። ምኽንያቱ ብደይ ምጻእ መጺኦምና ኢሉ። ከይፈተዉ ካልኣይ ግዜ ታሪኽ ሰርሑ ኣለዉ። ክዕርፍሉ ዝግብኦም፣ ክኽደንሉ ዝግብኦም፣ ክዘናግዕሉ ዝግብኦም ተመሊሶም ኣብኡ ኣትዮም። ምኽንያቱ ብዘይ ምጻእ እንድሕር ንመጽእ ኣለና ብሃገር ኢና ንዛረብ ዘለና። ብሃገር ከኣ ኩሉ ግዜ ሓንቲ ዓይንና ክትከውን ኣለዋ ሃገር። ነዛ ሃገር እዚኣ ኸኣ ተቃዋሚ ኹን ደጋፊ ናታ ከምዛ ዝብለኩም ዘለኹ ኣማዓዲና ንሪኣ ብልጽግቲ ኤርትራ፣ ብልጽግቲ ኤርትራ ክትህሉ ኮይና ሰላም ዘለዋ ኤርትራ ክትህሉ ኣለዋ። ሓድነት ዘለዋ ኤርትራ ክትህሉ ኣለዋ። ንቑሕ ሕብረተሰብ ክትውንን ኣለዋ። ምኽንያቱ ንቑሕ ሕብረተሰብ ብዝኾነ ይኹን ኣይብከልን እዩ። ስለዚ ሓያል ስነ ኣእምራዊ ቁመት ዘለዎ ሕብረተሰብ ክህሉ ኣለዎ። ነዚ ክንገብር እንድሕር ኮይና ኸኣ ንሕና ኢና። ኣነ ኣይኮንኩን፣ ንስኺ ኣይኮንኩን፣ ንስኻ ኣይኮንካ፣ ንሕና። ንሕና ድብል ክነምጽኦ ኣለና። ንሕና ድብል ምስ መጸ ኸኣ እንታይ ንግበር ክመጽእ፣ እንታይ ንግበር ከኣ ነዛ ንብላ ዘለና ተቃዋሚ ኹን ደጋፊ፣ ነዛ ብልጽግትን ምዕርግትን ኤርትራ ማዕዲና ንሪኣ፣ ንዓኣ ኸኣ ኩላህና ኢድን ጓንትን ክንኮነላ ኣለና። ብሓድነትና፣ ብፍቕርና፣ ብሓልዮትና ኩሉ ሻዕ ንኤሪትራ ክንዝምር ኣለና። እዚ ሕጂ መጺኡ ዘሎ ግን ኣዕናዊ ዝኾነ ኤርትራዊ ንኤርትራዊ፣ ሃገራዊ ንሃገራዊ እምጺኻ ምብላዕ ምቅታል ግን እታ ዝደልይዋ ዘለዉ ምዕራባውያን እቶም ስልጡናት ይጥቀምሉ ብስልጣነ፣ እቶም ደይማዕበሉ ሕብረተሰብ ከኣ ይዓንውላ ብዘይ ስልጣነ ማለት እዩ። ስለዚ ሶሻል ሜድያ ኩሉ ግዜ ነቶም ዝማዕበሉ ሕብረተሰብ ይሃንጾም፣ ሶሻል ሜድያ ነቲ ዘይማዕበለ ሕብረተሰብ ከኣ እንታይ ይገብሮ? የዕንዎ፣ የፍርሶ። ሕጂ ንኸይንፈርስ እንታይ ንግበር እዩ እቲ ሕቶ። ኣጠቓቕሙ ስለ ዘይፈለጥና ኣጠቓቕሙ ክንፈልጦ ኣለና። ኩሉ ዝነፍር ዝብላዕ ካብ ዘይኮነ፣ ኩሉ ኤርትራዊ ኢሉ ዝተዛረበ ግን ንኤርትራ ድሓሊ ማለት ግን ኣይኮነን። ጥራሕ ንተቃወምቲ ርኢና፣ ተቃወምቲ ዶ ከምዚ ዶ ከምዚ ዶ ከምዚ ዶ ከምኡ ይትበሉ። ገና ኣብ ውሽጥና ዝጽረግ ጸለሎ ስለ ዘለና፣ ብድሕሪት ንዕኦም እውን ደሳስዩን ዝደፍኡን ስለ ዘለውና፣ ንሕና ረቀቕቲ ሰባት ክንከውን ኣለና። ክስቶ ዲኻ እንታይ እዩ እቲ መበገሲኡ? ክስቶ ዲኺ እንታይ እዩ መበገሲኣ? ናበይ ገጻ እያ ክትከይድ ደልያ? ናበይ እያ ነፊራስ ኣበይ እያ ክትበጽሕ ደልያ? ስለዚ ከይነፈረ ከሎ ቆብ ተቢልናዮ ትዕድልቲ እዩ። ምስ ነፈረኸ መንፈሪኡ ምኽንያት እንታይ እዩ እንተኢልና ኸኣ ኣበይ ገጹ ክኸይድ ኣሎ ኸኣ ናይ ምልላይ ተኽእሎ ክህልወና ኣሎ። ብሽም ክስቶ ግን ኣብ ጎንኻ ኣለኹ፣ ኣብ ጎንኺ ኣለኹ፣ ኣነ ምሳኻ ኣለኹ፣ ምሳኻ ኣለኹ፣ ሄኖክ ገለ መለ እዚ ይሰርሓለይን እዩ። እንተተጋግየ ኣርሙኒ። ደው በል በሉኒ። ካልእ ኣብ መወዳእታ ምናልባት ከምዚ ንሪኦ ዘለና እቲ ጸገም እንታይ እዩ? ውዳቤታት ስለ ዘይብሉ እዩ። መራሕን ተመራሕን ስለ ዘይብሉ እዩ እቲ ጸገም። እቲ ጸገም መራሕን ተመራሕን ዘይብሉ ኸኣ እቲ ቀዳማይ ጸገም ኮይኑ ዘሎ እዚ እዩ። ይከኣል ድዩ መራሕን ተመራሕትን ንዝብል ሕቶ ግን ሓንቲ ኣገዳሲት መልእኽቲ እየ ከመሓላልፍ። ንመን እየ ደመሓላልፍ እንድሕር ኢልና ነቶም ንነብረሎም ዘለና ኤምባሲታት። እዚኣ ክንፈልጣ ዘለና። ኣነ ዝነብረሉ ኤምባሲ ንዓይ ክቋጻጸረኒ መሰልን ሓላፍነትን ኣለዎ። ግን ብቕንዕና እንተዓይኹምሉ እየ ድብል ዘለኹ። ብዘይተጉላባ እንተዓይኹምሉ እየ ድብል ዘለኹ። ኣብ ጸግዓውን ዓሌታውን እንተዘይኣሚንኩም እየ ድብል ዘለኹ። ሄኖግ እንተተጋግየ ጌጋ ናተይ ደው በል ክበሃል መሰል ኣለኒ። ኣነ ንሃገር ስለ ዝኾንኩ ባህግን ህርፋንን የብለይን። እጋገ እንድሕር ኣልየ ነዛ ሃገር ዘይጠቕማ ተኾይነ የዕንዋ ተልየ ሄኖግ ካብቲ ጠቕምኻሲ ጉድኣትካ በዚሑ ደው በል ክብለኒ እቲ ኣነ ዘለኹዎ ኤምባሲ ወይ ቆንስል መሰልን ሓላፍነትን ኣለዎ። ትም ኢልካ ምርኣይ እዚ ኩሉ ምሽዳን ግን ኣብ ናትኩም ቁሩብ ኣቦታትና ናይ ሎም ምሸት ለወባይ ኣብ ተትነብሩሉ ዘለና ኣክቲቪስቲ ልጓም ክትገብሩልና ዓቕምን ሓላፍነትን ኣለኩም። እዚ ወዓል ሕደር ዘይበለ ክትዓዩሉ እየ ድብል ኣለኹ። ጸግዓውን ዓሌታውን ከይተመርኮስኩም ዝተጋገየ ሰብ ደው በል። ካብ ጠቕምኻ ጉድኣትካ በዝሕ ኣሎ፣ ካብ ጠቕምኺ ጉድኣትኪ በዝሕ። ነቶም ሃገራውያን እየ ድብል ዘለኹ። ሃገራዊ ናይ ብሓቂ እንድሕር ኮይኑ ካብቲ ናይ መሪሕነት ናትና መርበብ ድወጽእ የለን። ሓንቲ እያ እታ ልጓምና፣ ሓንቲ እያ እታ መፍትሕና። እሳ ኸኣ ንኤሪትራ፣ ንኤርትራ ዘይጠቅም እንተኾይኑ ደው በል በሎ። ደው በል በለኒ፣ ደው በል በልዮ፣ ደው በል በልኒ። እዚ እየ ድብል ኣነ። ለወባይ ነቶም ኤምባሲታትናን ቆንስላትናን እየ ድብል ዘለኹ። ዘይጠቅም እንድሕር ኮይኑ እቲ ኣክቲቪስት ዝበሃል ብናቱ ስልጣን ንሃገር ዝጎድእ ንሰላም ዝዘርግ እንድሕር ኮይኑ ኢድካን እግርኻን ኣክብ ክብል ሓላፍነት ኣሎ፣ መሰል እውን ኣሎ። ደው በል ሄኖግ እንተኢሉኒ ኣነ ካብ ኤምባሲ ወፃእ እንድሕር ኮይነ ንሃገር ኣይሰርሕን እየ ድብሎ። ትም ኢልካ ምርኣይ ግን ምሽዳን ኣሎ። ገለ ገለ ሓበሬታ ድሃብኩ ነይረ ቀደም፣ ግን ዕሽሽ ኢሎም ሓልፉ። ንምንታይ? ንዖም ምልከት። ኣነ ሓንቲ ጥራሕ ኣርእስቲ ይህብ እየ ድኸይድ። ቁማል ክቆምል ኣይውዕልን። ሰብ እንድሕር ንሃገር ዘይጠቅም እዚ ንዚ ንገብር ኣሎ ኢለ ሓበሬታ ሂበ እየ። እንዳኸድኩ ወላ ኣብ ሶሻል ሚድያ። ክስቶ ምስ ክስቶ እዩ ዝራኸብ፣ ክስቶ ምስ ክስቶ ይሰርሕ ጸሊኤ ኣይኮንኩን። ናተይ ዕላማ ግን ብልጽግቲ ኤርትራ ስለ ዝኾነት ንብልጽግና ዘይጠቅም ተኾይኑ ክስቶ ከም ዝገብር ኣሎ ክብል ኣነ ኣይሓፍርን እየ። ምሽ ከምዚ ከማይ ታራ ዋላ ሓላፊ እንተዝኸውን ቅጭጭ ኣይብለንን እዩ። እታ ዝደልያ ዘለኹ ሰላም ክትመጽእ እንድሕር ኮይና ክስቶ ሓላፊ እዩ፣ ክስቶ ሓላፊት እያ፣ ክስቶ ጅግና እዩ፣ ክስቶ ሓወይ እዩ፣ ክስቶ ከምኡ ዝበሃል የለን። ስለዚ ኣብ መላእ ዓለም ዘለኹም ኤምባሲታትና፣ ቆንስላትና ነዚ ዝፍጠር ዘሎ ኛም ኛም ናይ ኣዛብእ መዐገሲ ክትገብሩሉ መሰልን ሓላፍነትን ኣለኩም። ካብ ውሽጢ ሃገር ዝመጽእ ኣይኮነን። ኣብዚ ዘለኹም ግን ነቲ ዘለኹሞ ኤሪትራዊ ሃገራዊ እንድሕር ኮይኑ ካብ ፍቓድኩም ዝወጽእ ኤርትራዊ ከም ዘየለ ፈልጥ እያ። ካባይ ተበጊሰ ኣነ ካብ ጠቕመይ ጉድኣተይ እንድሕር ኮይኑ፣ ኣብ ኣስደብስ ዘሎ ደው በል። ሽዑ እንታይ ከም ትገብር ረኣይዎ። ቀሊል እዩ። ደው ኣይብልኒ፣ ምኽንያቱ ካልእ ተልእኾ ስለ ዘለዎ። ደው ኣይትብልኒ፣ ካልእ ተልእኾ ስለ ዘለዋ። እንተኢላ ኸዓ ደልየቶ ንብልጽግቲ ኤርትራ እዩ ብምዃን ኻስ ጠጠው ትብል። ናይ ካልእ ዕላማን ናይ ካልእ ረብሓታትን ብኻልእ ድድፋእ ኣብ ድሕሪት ተሎ ግን ስርሑ ቅጽል እዩ። ወይ ክትቅጽል እያ ወይ ክቕጽል እያ ኣነ። ስለዚ ጓሶትና እንዲኹም፣ ነመስግነኩም ኢና፣ ነኽብረኩም ኢና። ክነኽብረኩም ክነመስግነኩም ኩሉ ግዜ ግን መጀመርያ ንስኹም ኣብቲ ንስኹም ትነብሩሉ ዘለኹም ሓደ ኣክቲቪስት እየ ትብል ወይ ትብል ወይ ዝብል ኣነ ነዊሕ ገመድ እኮ እዩ ህዝባዊ ግንባር ኣብ ኣስመራ ኮይኑ እኮ እዩ ሕጊ ደትርር ደፍኩስ። ኣባና ኮንኩም ከዓ ክተትርሩ ክተፍኩሱ መሰል ሓላፍነት ሂብኩም እዩ መንግስቲ። ትም ኢልካ ምርኣይ ምሽዳን እዩ። ነቲ ልቢ ዘይብሉ፣ ነታ ልቢ ዘይብላ፣ ነቲ ልቢ ዘይብለይ ምሽዳን እዩ። ስለዚ ንሕና ገና ከምዚ ለባማት ዝገብርዎ እንታይ ይገብሩ መስለኩም? ሓዊ ይቃጸል ሓደ ገዛ እሞ መን ኣንዲድዎ፣ መን ኣንዲድዎ ብላ ነቲ ገዛ ክንዲ ደጥፍኦ እኮ እዮም። ከምኡ ዓይነት ጌርኩም ትርእይዎ ኣለኹም ነዚ ኩነታት። እዚኦም መቃጽልዎ ኣለዉ፣ እዚኦም ከምዚ ገብሮ ኖ። ቅድሚ ምቅጻል እውን ምቁጽጻር ክህሉ ኣለዎ። ዋላ ኣይትኽፈሉና፣ ዋላ ኣይትሓግዙና፣ ንሃገር ዘይጠቅም እንተተዛሪብና፣ እንተተዛሪቦም ግን ደው ክተብልዎ ሓላፍነት ኣለኩም። እዚኣ ለዋበኩም መዕለቢ እንተዘይጌርኩምሉ ኸዓ እናኸፍአ እናኸፍአ ክኸይዱ፣ ንሕና ኣጠቓቕምኡ ስለ ዘይንኽእሎ ደለና ኸዓ ሶሻል ሜድያ ኣብ ዘይማዕበለ ሕብረተሰብ ከዓ ይዓኑ እምበር ዝሃንጽ የለን ብሶሻል ሜድያ። ርግጸኛ እየ። ክንራኸበሉ ንኽእል ኢና፣ ክንሓብረሉ ንኽእል ኢና፣ ክንዓንወሉ ኸዓ ንኽእል ኢና። ክንዓንወሉ ንኽእል ኣጠቓቕምኡ ስለ ዘይንፈልጦ ዘለና። ስለዚ እዚ ይላወበኩም ነቶም ኤምባሲታትና፣ ቆንስላትና፣ ነገር እናዓበየ ክኸይድ ከሎ ኩሉ ግዜ መእረምታ ክትገብሩሉ። ካልእ ሓደ ክልተ ሰብ ንንሕድሕዲኡ ክጻረፍ ይኽእል እዩ ብስምዒት። ናይቲ ሓደ ሳይድ ኣይትኹኑ፣ ናይቲ ሓደ ሳይድ ኣይትኹኑ። ንዝተጋገየ ኣርሙ፣ እንተ ክኢልኩም ከዓ ትም በሉ። ከስዕት ዴና እዩ ዝዓርቀና። ባዕላቶም ክዕረቑ እዮም፣ ባዕላተን ክዕረቓ እየን፣ ባዕልና ክንዕረቕ ኢና። ነቲኣ ደጋፊ ኣይትኹኑ። እቶም ከምኡ ትገብሩ ብዕላማ ግን ኣለኹም። ሕጂ ነቶም ዕላማ ከምኡ ደለዎም እንታይ ንገብር? ነሳልጠሎም ኣለና። ኮፍ ኢልና ንሕና ባዕልና። ስለዚ ኣብ ውሽጥና መዓት ዘይተኣደነ ሕማም ስለ ዘለና፣ ነቲ ሕማም መሊስና፣ ሕማም ኣይንወስኸሉ። እቲ ሓያል መሪሕነት ህዝባዊ ግንባር ወይ እቲ ሓያል ህዝቢ ኤርትራ ብዝጠቅም ዘይጠቅም ከዓ ሓሚሙ ክሓድር ኣነ ፍቓደኛ ኣይኮንኩን። ኣነ እንድሕር ዝሃሰይ ኣሎ ነዛ ሃገር እዚኣ ብገዛእ ፍቓደይ፣ ብገዛእ ኣገለይ ደው በል ክብለኒ ከሎ፣ ኣመስግን ስጋዕ ሎሚ ኣነ እወ ከምዚ ገይረ እቲ ጉድለት ናተይ ከዓ ዘይጠቅም እንድሕር ኮይኑ ንዓደይ ዘይጠቅም እንታይ ገይረላ ኣነ ይጠቕመላ? ዘይጠቕመላ ጠጠው ኣብሎ። ስለዚ ደው በል ክብለኒ ግን መሰል ስለ ዘለዎ ኩላኹም ቆንስላትን ኣምባሳደራትን ግን ነዚ ድግበር ዘሎ ኣንጻር ሰላም ይኹን ኣንጻር ዘየድሊ ጎስጓሳት ይኹን ኣንጻር ዘየድሊ ግን ደው በል ክትብሉ ግን ግቡእኹምን ሓላፍነትኩምን ኮይኑ ይስምዓና። ኣነ ኖ ኣይምልከተናን እዩ ተልኩም ከዓ ኣይምልከተኩም እንተኾይኑ ትገድፎ፣ ግን ከም ዝምልከተኩም ግን ርግጸኛ እየ። ደው በል ኢልኩሞ ሃገራዊ ካብ ናትኩም ፍቓድ ከም ዘይወፅእ ከም ዘይትወፅእ ግን ኣነ ርግጸኛ እየ። ኣነ ብነፍሰይ ስለ ዝኸዶ ድሕሪ ኣነ ተጋግየ ደው በል እንድሕሪ ንዓይ ደው ኢሉ ኣነ ገድፎ። ንዓደይ ኣነ ከምቲ እዚኣ ጭራም ብፍላጥ ይኹን ብዘይ ስላም ክብድል ኣይደልን እየ። ስለዚ እዚኣ እናበልኩ ናይ ሎሚ ምሸት መደብና መደብ ደቂ ሓደ ልቢ፣ እታ ናይ ሎሚ ምሸት መደብና እዚ ሶሻል ሜድያ ንዝማዕበለ ሕብረተሰብን ንዘይማዕበለ ሕብረተሰብን ይሃንጽ ዶ ይዕኑ ንዝብል ነቲ ንብሎ ዘለና ምዕቡል እኳ 30 ካብ ሚእቲ ዕንወት የጋጥመሉ እዩ። ብናተይ ገምጋም እየ ንብለኩም። ውሉድ ምስ ወላዲ ብቴክኖሎጂ ኮይኑ ኣይራኸቡን እዮም። ዋላ ኣብ ኤርትራውያን ኣብ ደቅኹም ረኣይዎ። ሕጂ ቀሊል ይመስለኩም ይኸውን። ድሕሪ 10 ዓመት፣ 20 ዓመት ረኣይዎ የለን። ኩሉ ሰብ ፍቕሪ የለ፣ ጓል ምስ ወዳ የለ፣ ወዲ ምስ ወዱ የለ። ዕላል የለ፣ ዕላል የለ። ቻው ማም፣ ቻው ማም እቱ ኢሉ ኣብዛ ናቱ። ቻው ማም፣ በቃ። ቻው፣ በቃ። ስለዚ እዚ ይመጽእ ኣሎ እቲ ናይቲ ማዕበል። ንሕና ግን ጠቕላላ የለናን። ምኽንያቱ እዚ ምዕቡል ቴክኖሎጂ ኣብ ዘይማዕበለ ሃገራት ኣዕናዊ እምበር ጠቓሚ ስለ ዘይኮነ። ክንመሃረሉ ግባእና ኣይተማሃርናሉን ስጋዕ ሕጂ። ክንመሃረሉ ግን እንተኾይንና ቁሩብ ገደብ ዘለዎ ክንገብር ኣለዎ። እቲ ሓደ እቲ መድሃኒታት እቲ ኣነ ዝብል ክመውት ኣለዎ፣ ንሕና ድብል ክመጽእ ኣለዎ። እቲ ራኢ ናትና ኸኣ መበገሲ ክህልወና ኣለዎ። ነታ ንደልያ ዘለና ብልጽግቲ ኤርትራ ኸኣ ሓደ ዓይነት ክህልወና ኣለዎ። ካብዚ ሓሊፍና ግን ንገብሮ ጉድኣት እምበር ጠቕሚ ስለ ዘይብሉ፣ ኣነ ብገዛእ ርእሰይ ክሳብ ሕጂ ኣይተማሃርናሉን። ክሳብ እቶም ሃገራውያን ንበሃል ከኣ ነንሕድሕድና ንዕንዎ እምበር ንጠቕሞ ብዙሕ ነገር የለን። እቲ ኣንነት ዝበሃል እንተጥፊእና ግን ኣነ ርግጸኛ ንሕና እንተኢልና እቲ ጎደለ ክንምልኦ ተስፋ ኣለኒ። ስለዚ ጽን ኢልኩም ዝሰማዕኩምኒ ኣዝየ የመስግነኩም፣ ኣዝየ የኽብረኩም። ኣብ ድመጽእ ዘሎ ፕሮግራምና ብኻልእ የራኽበና። ጽን ኢልኩም ዝሰማዕኩምኒ ሕጂ እውን ደጊመ ደጋጊመ የመስግን። ከምቲ ወትሩ ክብርን ሞገስን ነቶም ንስለይን ስለይኹም ኢሎም ዝሓለፉ ጀጋኑ ሰማእታትና ይኹን። ስንኩላትና ምንኣስ ሰማእታትና እዮም። ንዖም ከኣ ክብርን ሞሳን ሓበንን ወትሩ ንዕኦም ይኹን። ዓወት ንሓይልታት ምክልኻል ኤርትራ ይኹን።